ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ለምለም ተኽለ ናምበር ዋን። ድምፂ እልልታ ይበስዕ ኣሎ። ሓይሊ ማእኸለ የማነ ቤንቬኒቶ ወዲኡሙን። ሃየ መንእሰይ ኣርክቦ ጅግና። ተክለ ሃይማኖት ዓንደ ሚካኤል። ባናና ጽለት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶም ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቅልጡም መጥቃዕቲ ንግብግብ። ምጭራስ ፍጻሜ ገላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤና ደው ንኸርክብ። ይከኣሎ፣ ሓመድ ድቤና ደው ንኸርክብ። ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልቀትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ግዳይ ገብረ ኪዳን። ዛሬባ። ይከኣሎ ጅግና ይከኣሎ። ጃህራ ዑመር፣ ሰውዲ ገብረ ኣምላኽ፣ ይከኣሎ። ኣሕመድ፣ ድምፂ እልልታ ጀባር ታደሰ። ይበስዕ ኣሎ። ሓይሊ መግዛእቲ 12፣ ይፍኮር ኣሎ። ሃየ መንእሰይ ምልእተ የማነ። ባና ናጽነት በሪሁ ወሊዑ ባና። ገባር መስፉን፣ ሸባ ዓጋመ። ኣዴኻ ዶ ሞይታ እያ? ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓመትና ናብ ቃሕሰም ሰዓታ፣ ኣብ ዓመትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ። ኤምዲ። ይከኣሎ ስሒብካያ ዛንታ፣ ይከኣሎ። ኣኽሊሉ ንጉሰ። ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማሕላይ። ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ፀሓይ? መሲዎም ዶ ዓሪብዎም ፀሓይ? ከምዚ ሕጂ ደልዩ በፀሓይ ይከኣሎ። ከምዚ ሕጂ ደልዩ በፀሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ማይ ደበሳይ። ሓይሊ መግዛእቲ ይድስቕ ኣሎ፣ ይፍኮብ ኣሎ። ራሄል ሰላም። ሃየ መንእሰይ ኣርክቦ ጅግና። ባና ናጽነት በሪሁ ወሊዑ ባና። ባና ናጽነት በሪሁ ወሊዑ ባና። ባና ናጽነት በሪሁ ወሊዑ ባና። ባና ናጽነት። ማማ ዛራ ዓሊ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ከመይ ውዒልኩም፣ ከመይ ኣምሲኹም? ሕራይ እምበኣር ከም ልሙድ ሎሚ ምሸት ኣርእስትና ንሎሚ ክኸውን ዝበልናዮ ኣርእስትና ሒዝናልኩም ቀሪብና ኣለና። ሰናይ ምክትታል ክኸውን ይምነ። ናይ ሎሚ ምሸት ኣርእስትና ኸኣ ክበልዕ ዝበለ ሓዊ ይኹልስ ዝበሃል እዩ። ክበልዕ ዝበለሲ ሓዊ ይኹልስ ኣብ ዝብል ኣርእስቲ ኢና ክነምሲ። ኣብዚ ኣተኪርኩም ወይ ኣብዚ ኣተኪርክን መግለጺ ክትህቡ ትደልዩ፣ ዌልካም፣ ከምቲ ልሙድ ኣብ ኢንባክስ ሃይበሉን ኢኹም። ስለዚ ሰናይ ምክትታል ይግበረልና። ናይ 1 ሰዓት ፕሮግራም እዩ ዘለና። ሃይ በሉኒ ኢኹም ኣብ ኢንባክስ። ሕራይ እምበኣር ሓንቲ ሙዚቃ ክሳብ ሃይ ትብሉኒ ከጋብዘኩም እየ። ማሚቶ፣ ኣስቴር፣ ኩላኹም ተመጂታት። ሄሎ። ሄሎ። ሄሎ ኣሕመድ፣ ከመይ ኣምሲኻ? ሓቢቢ፣ ከመይ ኣምሲኻ? መርሓባ፣ መርሓባ፣ ከመይ ኣምሲኻ? ሰላም ድዩ? ሰላም እዩ ሓቢቢ። ሰላም በለለይ ነዞም ንጹሃት ኤርትራውያን። ራይ ሰላምታኻ ጣዕሚ ይብሉ ኣለዉ። እታ ርእስቲ እኮ፣ እታ ርእስቲ እኳ ርእየያ እየ፣ ግን ኩሉ ግዜ ካብ ንኽበልዕ ዝበለስ ገደል ኣቱ ምባል ምሓሸካ ነይሩ። ገደል እዮም ዝኣትዉ እዞም ሰባት እዚኦም። ኩሉ ግዜ ኣብ ገደል እንድሕር ትነብር ኮንካ ናይ ሰብ ኣይግድሰካን እዩ። ናትና ተቃወምቲ ድዮም ክንብሎም፣ ተቃወምቲ ዲና ክንብሎም ኣይትጥቅኦን ኢኻ። ንምንታይ ሓደ ሰብ ክቃወም ንፍዕ ተቃወምቲ ነይሮም ተትኾኑ ነታ ሃገር እውን ምተቃወምዋ ነይሮም። ግን ኣይተዓደልናን። ኣብ ሓደ ሰብሲ፣ ኣነ ኣብ ብዙሓት ሃገራት ኣብ መጽሓፍ ገለ ገለ ትርኢ ከለኻ ተቃወምቲ እንድሕር ተባሂሎም ኩሉ ግዜ ይበኣሱ፣ ሓንቲ ገለ ኣላቶም ዘይበኣሱ። ኣብ ሃገር ተበጺሖም ግን ሓንቲ እዮም። ኣባና ከዓ ኣንጻር እዮም ስራሕ ዝሰርሑ። ኣብ ሃገር ወላ ንሽጣ እምበር ደሓን ብዘይኹን፣ እታ ሃገር ሽዑ ሲ ባዕላ ትፈልጥ ትብልኻ። ዋላ ታንኪ ሒዞም ወያነ ኣምጹኻ እዮም ትብልኻ። እንታይ ዓይነት ተቃወምቲ እዮም እንደ ያኔ ኣእምሮ ኣለዎም ድዩ? እታ ታንኪ ትመጽእ ሲ ጥራይ ነደይ ድያ ትቐትል? ወላ ነዲኦም ኣይትቐትሎምሎም እንድያ? ኣተሓሳስባ፣ ተቃዋማይ ተባሂልካስ ወይ ከዓ ተቃዋማይ ማለት እኮ ተኸራኻሪ ማለት እዩ። ክትከራኸር መሰልካ እዩ። ክትሟጎት መሰልካ እዩ። ግን ክትቃወም ግን መሰል የብልካ። ክትቃወም እንተበፂሕካ ከዓ ምቕታል ጥራሕ እዩ። እዚኦም እኮ ኣይተቐትሉን፣ ብጠጠው እዮም ሞይቶም። ሕጂ እዚ ሲ ካብ ክበልዕ ዝበለ ገደል እዮም፣ ገደል እዮም ዝጠፍኡ እዞም ሰባት እዚኦም። ካብ ነዚኦም ሲ ግዜና ደይ ምቕታል ሓየሽ፣ ናብ ካልእና ስራሕና ንናኣስ፣ እታ ሃገር ምንቅስቃስ ጥራይ እምበር፣ ዝዛረብዎ ቃላት ብጣዕሚ የሕዝነካ እዩ። ካብዚኦም ክትምሃር፣ ካብ ኣያታትና እዮም መብዛሕቶም፣ ካብዚኦም ትምህርቲ ከምዚ ክትቀስም ግን የሕዝን። ብጣዕሚ የሕዝን። ብጣዕሚ የሕዝን። እንታይ ሓደ ቅድሜኻ ዝነበረ ዝተወልደ ሲ ጽቡቕ ነገር ሒዝካሉ ኢኻ ደኣ ነታ ሃገር ትጠቕማ እምበር፣ ሕማቑ እንድሕር ሒዞምለይ ዝመጹ ኮይኖም ደኣ እንታይ ገዲሽኒ እሞ ወያነ ሕሹኻቦም ማለት እዩ። ያው እዮም፣ ተገልባጭ የብሎምን። ኤርትራዊ የብለካ፣ ግን ኣተሓሳስባ ናይ ወያነ ሒዙ መጽእ። እሞ ወያነ ኢኻ ተብልካ፣ ኖ፣ ኣይኮንኩን ኣነ እብለካ። እሞ ካበይ ደኣ ኣምጺእካዮ እዚ ኣተሓሳስባ ተልካዮ፣ ኖ፣ ኖ። ንስኻን ወያነ ሓደ ኢኹም፣ ሓደ ገጽ ኢኹም ዘለኹም። ለውጢ የብልካን። እሱ ብብረት መጺኡ ክትኩስ ደሊ ኣሎ፣ ንስኻ ከኣ ተፋሚርካ መጺእካ ከኣ ሃገር ክትጥፍእ ትደሊ ኣለኻ። ተወዲኣ፣ ሓደ ኢኹም። ለውጢ የብልኩም። ሕጂ ሲ ሓደ ኣብ ዘረባ ኮይኑ ገብረካ ንጥልጠል ንሕዞ። ራይ ኣሕመድ፣ ቴንክ ዩ። ኣመስግነካ። የቐንየለይ። የቐንየለይ ኣሕመድ። መርሓባ፣ መርሓባ። ቴንክ ዩ፣ ቴንክ ዩ። ራይ ካልኦት እውን እንተለኹም። ኦኬ። ማእኸለ የማነ። መርሓባ ሄኖካ። መርሓባ፣ መርሓባ። የማነ፣ ከመይ ቀኒኻ? መርሓባ፣ መርሓባ። ሰላም ድዩ ኩሉ? ኣምላኽ ይመስገን፣ ቤላ ጽቡቕ፣ ጽቡቕ፣ ጽቡቕ። መርሓባ፣ መርሓባ። ራይ በል። ሰላም በለና እሞ ንኩሎም ደቂ ሓደርቲ፣ ኩሎም ሃገራውያን። ኦኬ፣ ሰላምታኻ ጣዕም ይብሉ ኣለዉ፣ ሰምዑኻ ኣለዉ። ብሃገር ዝግደስ ኣብዚ ዝከታተል ዘሎ ኩሉ። ሰላምታኻ ጣዕም ይብሉ ኣለዉ። እዚኣ ኣርእስቲ ጽቡቕቲ ኣርእስቲ እንድያ። እንታይ ሓደ ሓደ ግዜ ከምዚ ክረአ ከሎ ወይ ከምዚ ክበሃል ከሎ ሲ፣ ቅድሚ ምዝላልካ ኣበይ ከም ትወድቕ እውን ምፍላጥ የድሊ እንዲ። ዋላ ተበሊዖም ይብልዑ ኣይብልዑ ከዓ ናቶም ጉዳይ ግን፣ ከምዚ ክቡር ሓውና ክብሎ ዝፀንሐ ቅድም ኣቢሉ፣ ብዝተፈላለየ ዋላ ናና ናይ ውሽጣዊ ኩነታት ናና ነዚኦም ከም ተቃወምቲ ከም ገለ እኳ ኣይንሪኦም ኢና፣ ግን ዝኾረ፣ ቁሩብ ልጉም ዝበለ ኣፉ ክዛረብ ዘይክእል እሞ ሓንሳብ ቅልቅል ምስ በለ ከዓ በታ ጌጋታ ከይርማ ክብል ደንደልሐ ሰብ ከዓ ኣሎ። ስለዚ ብዙሕ ኣይገርም እዩ ነዚ ኩነታት። ግን እንታይ ኣለዎ ክብለ ዝደሊ፣ መስርዕ ዝበተኸሲ ሓንሳብ እታ መስርዕ ምስ በተኻ ኣበይ ይኸይድ ከም ዘሎ እውን ሓንሳብ ኣይፈልጥን። እታ መስርዕ፣ እታ መንገድና ንጽርቲ እያ። ኣብቲ ማሕበራዊ ፍትሒ፣ ካልእ ዝደልይዎ ዘለዉ፣ ዝደልይዎ ንሶም ዝደልይዎ ዘይኮኑስ በገባብ ዝመጽእ ዝኸውንስ ዋላ ሓው ንደልዮ ኩነታት እዩ። ቅዋም ክበሃል ከሎ ሓንሳብ ሓንሳብ ንገለ ሰብ ዘፍርሖ ሰብ ኣሎ። ዴሞክራሲ ክበሃል ከሎ ዘፍርሕ ነገር ኣይኮነን፣ ግን መስርሕ እዩ። ኣብ ሓንቲ ሃገር መስርሕ መሳርዕ ሒዙ ምስ ዝድይብ ኩሉ ነገር ቅኑዕ ነገር ኮይኑ ክመጽእ ስለ ዝኽእል፣ ኣብቲ መሳርዕ ከይበተኽካ ነቲ ትደልዮ ዘለኻ ነጥቢ ንክትሃርም ግን ድሕርካ ክትብል የብልን። ዘሰክፍ ኩነታት የለን ማለት እዩ። እዚኦም ከዓ ሕጂ ቻው ቻው ዝብሉ ዋላ፣ ትሕቲ ሃገራውነት ወይ እቲ መሳርዕ በቲኾሞ እሞ ብዓንዲ ዘይብሉ እሞ ብህዋ ኮይኖም ተልተሊሎም ኢልካ እሞ ጽባሕ ንግሆ ኣበይ ከም ትወድቕ ዘይፈልጡ ዝኸዱ ምስዚኦም እንተ ደሊዝካ ጠፊእካ ማለት እዩ። ምውዳቕ ኣይተርፈካን። እንተ ብኻልእ ብባዕዲ ከዓ ናይዚኦም ኣብዚ ጎረቤት ዘለዉ እንድሕሪ መጺኻ ኩሉ ግዜ እቲ ንሰን ዝገብርኦ ወይ ከዓ ብከምዚኦም ዝኣመሰሉ ከዳኽሩ ዝደልዩ ስለ ዘለዉ ንዕኦም ዓይንና ኢና ይበሃል። ዓይነይ እውን ኣይሓስልን እየ በቃ። ከም ጽንጽያ እውን ኣይርእዮን። ጣንጡ ትፈልጥ ጽንጽያ? እቲ ከቢርካ ተኸባቢርካ ኣይኮነን። ክብረት ዝፈልጥ ሰብ ዝኸውን ንክንድዚ ዝኣክል ዓመታት ኣብ ከምዚ ዓይነት ሽግርን ኣብ ከምዚ ዓይነት መሓለኻታት ክንወፅኦ ዘይንኽእል ዘለና። ዋላ እዚ ዝበሃል ዘሎ በዚኦም ንሕና፣ ለባማት ተባሂሎም ብቋም ዶ ዋላ ብገለገለ ዝበሃል ዘሎ ቀዳመት ንደልዮ ንሕና ኢና። እዮም በቲ ሃገር ዝሓምም ቀዳመይቲ ሃገር እኮ ክትህሉ ኣለዋ ቅድም። ውሕስቲ ዝኾነት ሃገር ክትህሉ ኣለዋ። ሓያል ዝኾነት ሃገር ክትህሉ ኣለዋ። ብቁጠባ፣ ብዲፕሎማሲ፣ ብዝተፈላለየ መንገዲ ሓያል ዝኾነት ሃገር ምስ ትሃንጽ ኢኻ ድሕሪኡ እቲ ትደልዮ ዘለኻ ነጥቢ ንክመጽእካ ጸገም ዝበሃል ኣይክህልዎን። መሰል ናይ ወዲ ሰብ ይኹን፣ ቅዋም ይኹን፣ ሕግታት ይኹን፣ ናይ እሱራት ይኹን፣ መሰላት ዝበሃል ከም ኩሉ ዜጋ ዓው ኢልካ ትዘራረበሉ ውዳበ ምስ ዝህልወካ ጥራይ እዩ። እዚኦም ሕጂ ውዳበ የለ፣ ገለ የለ፣ ኣበየናይ እንታይ ትበልዖ ጥራይ እንድሕር ትርኢ ኮንካ፣ ኣብ ርእስኻ ዘሎ ጉንዲ ገለ ዝኸውን ከም ትድቅስ ዝገብረካ እንድሕር ዘይ ትርኢ ኣለኻ ኮንካ ትርጉም እውን የብሉን። ብመን ተወዲብካ፣ ብመን ተብል ኣለኻ፣ ናትካ ጉዳይ እዩ። ግን እቲ ንደልዮ ዘለና ነገር ንክመጽእ ከኣ ንሕና ዕዮ ገዛና ስለ ዝኾነ፣ ብዝኾነ መንገዲ ከነረጋግጾ ሓይልና ንሕና ምስ ነረጋግጽ ጥራይ እዩ። ሃገር ከም ሃገር እውን ብክልተ እግራ ደው ኣብ ትብለሉ ግዜ፣ ነዚ ተግባራዊ ንክኸውን እስኻ እቲ ሃገራዊ፣ እቲ ሃገራዊ ኣነ፣ እቲ ሃገራዊ ካልእ፣ እዚኦም ኣብዚ ዘለዉ መሳርሒ ኩሉ ብዛዕባ ጉዳይ ሃገሩን ብዛዕባ ጉዳይ ህዝቡን ዝሓምም ሰብ እሱ እዩ ተግባራዊ ንክኸውን ዝሰርሕ። ካልእ የለን። እዚ ስቕ ኢልካ ጨብራሕራሕ እዚ፣ ካብ ጉንዲ ኣብዛ ክሳዶም ሓመድ ሒዙ ክስተ ዘይኮይኑ ከንፈሩ ዋላ ሓንቲ ዝገብሮ እውን የለን። ስለዚ፣ ንጃህራ ከይከውን ከምዚ ተዛሪብካ መደብ ስለ ዝተረኽበ፣ ንዛረቦ ከይከውን፣ ግን ኩሉ ግዜ ንሕና ኣብ ተግባር እንዲና ንኸይድ። እቲ ተግባር ከኣ ብማዕረ መጠን ዝኸይድ ኩሉ እቲ ሰብ ኣብ ሓደ ውዳበን ኣብ ሓደ ቅርጺ ኣብ ሓደ ኮሚኒቲ ተኣኪቡ ነቲ ክገብሮ ዝደሊ ዘሎ ነጥቢ በቲ መሪሕ ናይቲ ውድብ፣ መሪሕ ናይቲ ህዝቢ ተጠቒሙ ክገብሮ ዝደለየ ነገር ክቐምጥን ሓሳቡ፣ ርድኢቱን በቲ መሳልል ናይቲ ውዳበ ክኸይድ ምስ ዝኽእል ጥራይ እዩ፣ ነገራትና፣ ብምዕሩይ መንገዲ ሒዝናዮ ኣለና ኢልና ክንዛረብ ንኽእል። ስለዚ ውሑዳት ኣይኮንናን ኣብዚ ዘለና፣ ዋላ ኣብዚኣ ዘለና ኩላና እቲ ምሳና ዘሎ ወይ ዝብድሃና ዘሎ ወይ ከዓ ንዓና፣ ነቲ ቀንዲ ነገራት ክነተግብሮ ንደሊ ዘለና ሓላሊኽና ዘሎ ጉዳይ ንዕኡ ከም ቀዳምነት ክንርእዮ ክንክእል ኣለና። እንታይ ዘሎ ችግር ኢልካ ቅድም ኩነታት ናይታ ሃገር ኣጽኒዕካ ክትገብሮ ጽባሕ ንግሆ ከሐጉሰካ ይኽእል እምበር ኣይብለየካን። መሰል ናይ ሰብ ወይ ሕጊ፣ ልዕልና ሕጊ፣ ሕጊ ዝበሃል ነገራት ክህሉ ዝጸልኦ ሰብ ኣሎ ድዩ? ቅዋም ክህሉ ዝጸልእ ሰብ ኣሎ ድዩ? የለን እኮ፣ ዋላ ሓደ ሰብ የለን። ግን ንዕኡ ሒዙ ዘሎ ካልእ ክብዳህ ዝኽእል ዝብሎ ነገራት ስለ ዘሎ፣ ንዕኡ ክሳብ ተግባራዊ ክሳብ ዘይኮነ፣ ቀዳምነት ክስራዕ እውን ኣይከኣልን እየ ዝብል ግምት ኣለኒ። ግን ዝጸልኦ ሰብ ከዓ ከም ዘየሎ ኩሉ ሰብ ክፈልጦ ኣለዎ። እዚኣ ክብለካ ደለ። Thank you, thank you፣ ማእኸለ የማነ። የመስግነካ። Thank you፣ ብስመይን ብስም ተኸታተልቲ መደብና። የቐንየለይ። Thank you። ሕራይ፣ ካልኦት እውን ኣለኹ መስለኒ። ኢስሃቅ ኣብርሃ። ኢስሃቅ ኣብርሃ። መርሓባ፣ መርሓባ። ሰላም፣ ሰላም፣ ሰላም ኢስሃቅ፣ ከመይ ኣምሲኻ? ደሓን ዲኻ? ሰናይ፣ እግዚኣብሔር ይመስገን። ከመይ ቀኒኹም? ነቶም ሸፊና ዝቐኒና ቁሩብ። ኩሉ ኼር እዩ፣ ወንዎ፣ ኩላ ደሓን እዩ። ርዱእ እዩ፣ ርዱእ እዩ። ኩሉ ሰናይ ድዩ? እስከ በለለይ፣ ካብ ላዕሊ ክሳብ ታሕቲ፣ ካብ ዝዓበየ ክሳብ ዝነኣሰ። ሰላም እዩ፣ ሰላም፣ ሰላም፣ ሰላም ኢልካ ኩሎም ንሳቶም እውን። ጽቡቕ፣ ስማዕ ኣለኹ ድየ? እወ፣ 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 ቀጽል። መርሓባ። እዛ ኣርእስቲ፣ ክበልዕ ደልየስ ባህሪ ኩሉስ ናይ ብሓቂ ኣርእስቲ እያ፣ ዓባይ ኣርእስቲ እያ ንዝርድኦ። እዚ ኸዓ ናይ ረብሓ ጉዳይ እዩ እዚ ንሪኦ ዘለና። ኣነ እኮ ናይዞም ተቋየቑቲ እየ ዝብሎ እምበር ተቃወምትስ ናይ ተቃዋሚ ዝበሃል ሓደ ሰብ፣ እቲ መንግስቲ ዘይገበሮ ንክገብር፣ እቲ መንግስቲ ዘይበፅሖ ንክበፅሕ ንሃገሩ እዩ ዝከላኸለላ፣ እሱ እዩ ተቃዋሚ ዝበሃል፣ ከም ሕጊ ይኹን ዋላ ከም ተቃዋሚ ንፈልጦ ማለት እዩ። በቲ ኣብ ካልኦት ሃገራት ንሪኦ፣ ዋላ እውን ከምኡ እንተዝህልወና ንዓና ምሓሸና ንምባል እዩ። መንግስቲ ኤርትራ ተቃዊሙ ማዕረ ማዕሪኡ ዝደራደር ተቃዋሚ እንተትፍጠር ነይሩ፣ ንዓና ምሓሸና ማለት እዩ። ምክንያቱስ ተወዳዲሩ እቲ ዘይተገብረ ዘሎ ምተገብረ ማለት እዩ። እዚኦም ተቃየቑቲ እዮም፣ ተቃወምቲ ኣይኮኑን። ገለገለ ሓውና ተቃወምቲ ክብል ጸኒሑ እሞ፣ ምስናይ ይቕሬትኡ ተቃወምቲ ኣይኮኑን። ተቃዋሚ ከምቲ ዝተገለጽካዮ እዩ። ንሓንቲ ሃገር ጉድለታታ መዝሚዙ እቲ ጉድለታታ ዝምልኣላ እዩ ተቃዋሚ ዝበሃል። እዚኦም ግን፣ ከምዚ ሄኖክ ኣርእስቲ ወፂእዎ ዘሎ፣ ጓህሪ ምኹላስ እዩ። እዚ ኸዓ ናይ ረብሓ ነገር ማለት እዩ። ኣብ ገለገለ ሰባት ብሕልፊ እዞም፣ መብዛሕትኦም፣ ንመንግስቲ ኤርትራ ጽላኣት ወይ ንህዝቢ ኤርትራ ጽላኣት ዘለዎም ፈተውቲ ህዝቢ ኤርትራ ኮይኖም ዝቐርቡ ናይ ረብሓ ጉዳይ እዩ። እንታይ እዩ ኸዓ ንሱ? ገለገለ ኣብ ስልጣን ዝነበሩ ገንዘብ ኣጠፋፊኦም ዝመፁ ገንዘብ ህዝቢ፣ ገንዘብ መንግስትን፣ ገለገለ፣ በቲ ተፈጢሩሎም ዘሎ ባይታ ንሕጂ መን ኣሎ ከም ህዝባዊ ግንባር፣ መን ኣሎ ከም ኢሳያስ ኣፈወርቂ ባሉ ክንወዱ ክብል ዝጸንሐ፣ ኣብዚ ቀረባ ግዜ ግን ገዛ ክገዝእ ገዛ ስለ ዘይሃቡኒ፣ ገዛ ክሰርሕ ከምዚ ስለ ዝገበሩኒ፣ ሓፍተይ ኣብ ትሕቲ እስር ቤት ኣትያ፣ ገዛ ከምዚ ገይሩ ናይ ቤተሰበይ ፈሪሱ፣ ናይ ረብሓ ጉዳይ ኣይኮነን። ሃገር ክትህሉ እንድሕር ኮይና ከዓ ብሕጊ ክትከይድ ኣለዋ እምበር፣ ኣነ ንረብሓ ኢለ፣ ሄኖክ ንረብሑ ኢሉ፣ እቲ ሓደ ንረብሑ ኢሉ ተኾይኑ ሃገር ከ ቀዳምነት ረብሓ ሃገር ኢና ክንርኢ ዘለና እምበር፣ ንረብሓታት፣ ጅባና ዘይህጠርና እንድሕር ኮይና ንክንከድዕ ወይ ንክንዝልፍ ወይ እውን ኣብ ዘይፈልጡ ኣብ ትሕቲ ዕድመ መፂኻ ከምዚ ዝገብር መንግስቲ ከምዚ፣ ከምዚ፣ ከምዚ ዝገበርኩሞ ከምዚ ንግበር ኣለና ኣፍልጦ ዘይብሎም፣ ከም ሓደ ኣመንዝራ ኮንካ መንገድታት እንዳፀናሕካ እንዳዘራዕካ ኣይኮነን እቲ ዝግበር ዘሎ ንሪኦ ስለ ዘለና ማለት እዩ። ብሕፅር ዝበለ ግዜ ከይወሰድካ፣ እቲ ዝብላዕ እንተረኣየስ ጓህሪ ይኹልስ ትብሎ ዘለኻ ናይ ብሓቂ እዩ። ናይ ረብሓ ጉዳይ ስለ ዝኾነ፣ ንረብሓኦም ስለ ዝጠቕሞም እዮም። እምበር ንረብሓ ህዝቢ ኤርትራ ወይ ንረብሓ መንግስቲ ኤርትራ ወይ ንረብሓ መንእሰያት ኤርትራ ኢሎም ኣይኮኑን እዞም ዓዕ ዝብሉ ዘለዉ። ኣብ ጅቦኦም ረብሓታት፣ ጅቦኦም ክፈጥሩ ስለ ዝኾኑ። ገለገለ ካብ ተመኩሮይ ካብ ዝሪእዎ ወይ ዘስተብሃልኩሉ ገለገለ ሰባት፣ መን ኣሎ ከም መንግስቲ ኤርትራ ብሉ ነይሮም ትማል ትማል። ኣብዚ ግዜ እዚ ግን ገዛ ዶ እንታይ ዶ እንታይ ዶ ዝበሃል እዚ መንግስቲ እዚ ከምዚ ስለ ዝገበረና ኢሎም ነንዶ ንነብሶም ክፈቕዱ ነንዶ ንሃገሮም ክፈቕዱ ሲ ንሓዳረን ዘይኮና ወይ ንሓዳሮም ዘይኮኑ ሰባት ኣለዉ። ነዞም ሰባት እዚኦም ከዓ ስዒቦም ዝኸዱ ከዓ መንእሰያት ብዙሓት ብዙሓት ኣለዉ። ብዘይ ኣፍልጦ ኣቶ ኩስቶ ሓፍተይ ጅግና፣ ኣታ ኩስቶ ሓወይ ጅግና ክብሉ ዝውዕሉ ኣለዉ። እንታይ እዩ እዚ ግን? ገለገለ ሰባት ከዓኒ፣ ተጋሩ ሒዞም ከዓ፣ መን ኣሎ ከም ትግራይ ዝብሉ ንረብሐኦም እዮም እምበር ንረብሓ ህዝቢ ኤርትራ ወይ ንረብሓ መንግስቲ ኤርትራ ኣይኮኑን። እዚ ከዓ እቲ፣ ክበልዕ ዝደለየስ ጓህሪ ውስጥ ይኹልስ ዝብሎ ዘሎ ኣርእስቲ ናይ ደቂ ሓደ ልቢ ከዓ፣ ስለዚ ንረብሓ ንጅባና ንረብሓ ናህና ንኽንብል ንመንግስቲ ጸለመ ጌርካ፣ ንህዝቢ ጸለመ ጌርካ ንረብሓኻ ጥራሕ ትጎየሉ ስለ ዝኾነ፣ እቲ እንኮ ነገሩ ግን ክነስተውዕለሉ ኣለና። ኣብ ኩሉ ሜዳታት ዋላ እንተ ተሳተፍና፣ እቲ ንዓና ዝመስል፣ እቲ ንዓና ዝወስድ ስነ ሓሳብ ጥራሕ ኢና ወሲድና ክርድኣና ዝኽእል ኢና ክንወስድ ዘለና እምበር፣ ንዝተዓመረ ከነዕምር፣ ንዝተጠቃዐ ከነጠቅዕ፣ ከምኡ እውን እቶም ናይ ረብሓታት ዘለዉ ሰበይ ሸርጣ ፈጢሮም ጉጅለታት፣ ጉሩባት ወይ ዓዳውነት ዝገብርዎ ዘለዉ ነዚኦም ክንርኢ የብልናን። ስለዚ ከዓ እዩ እቲ ዝብላዕ ረኺቡስ ጓህሪ ይኹልስ ዝበሃል ዘላ። እዚኣ እያ እታ ቀንዲ ነገራት። ረብሓ ሃገር ዛ ክኸውን ኣለዎ እምበር ንውልቃዊ ረብሓና ከዲዕና መንእሰያትና ነኽድዕ ዘለና ዓገብ ኢና ንብለኩም ዘለና። እቶም ጽርግያ ጽርግያ ትብሉ ተቃወምቲ ኢና ትብሉ እምበር ተቃወምቲ ኮንኩምኒ፣ ተቃወመርቲ ኢኹም። ስለዚ ዘረባ ከየብዝሓልካ ሄኖጋ። Thank you ኢሳቆ፣ ኣመስግነካ እውን ብስመይን ብስም መደብና የመስግነካ። ይቐኒለይ። መርሓባ። ኦኬ ሓቢቢ፣ ባይ፣ ብሩኽ። ሕራይ፣ ሕጂ እውን ኣለኹም ክበኩም እየ። ዘውዲ ገብረ ኣምላኽ፣ ዘውዲ ገብረ ኣምላኽ። ሰላም ሰላም፣ በዓል ሓንቲ በትሪ። መርሓባ መርሓባ ሄኖካ ጅግና በዓል ሓደ በትሪ፣ ከመይ ኣለኻ? ደሓን ዶ? ኩሉ ሰላም ዶ? መርሓባ መርሓባ፣ ኩሉ ሰላም፣ ከመይ ኣለኺ? መስገን ጽቡቕ ገረብ፣ ደሓን ከመይ ኣለኻ? ኣይትበሎ ገጹ ርኣየ፣ ጽቡቕ ኣለኻ? እወ፣ ከማ እዛ በሊ። ሰላም ዶ እሞ ኣፍልጡኒ። ቀጽሊ ሕራይ። ሕራይ፣ እቲ ቁሩብ ንእሽተይ ኩስታላት ዝበሃል እኳ ተጠቒሱ ኣሎ። ግን እዚስ ኣነስ እንታይ ዝብል ሓድሽ ነገር ኣይኮነን በሃሊት እየ። እዚ ናይ ክልዓት ነገርሲ ካብ ነዊሕ እዋን ዝረኣናዮ እዩ። ኩሎም ዝኸድዑ ብገንዘብ እዮም ዝኸድዑ። ንገንዘብ ደልዮም ደድሕሪ ገንዘብ እዮም ዝኸድዑ ማለት እዩ። እዚ ሓድሽ ጉዳይ ኣይኮነን። እቲ ቁሩብ ክመፁ ከለዉ ከምዚ ይሕድሱና እንዳኾኑ እዮም እምበር እቶም ዝመፁስ ንሶም እዮም። ኣቦሓጎታቶም ከዳዓት፣ ኣቦኦም ከዳዓት ዝኾኑ፣ ደሓርቶም ደቆም ከምኡ እንዳበለ እዩ ዝወራረስ እቲ ናይ ክድዓትን ካልእ ናይ ነብስኻ ምፍታውን ሓድሽ ነገር ሒዞም ዝመፁ ዋላ ሓንቲ ነገር የለን። ምናልባት ገሊኦም ግን ከምዚ ተሓቢኦም ወይ ተደጒሎም ዝፀንሑ ክኽእሉ ይኽእሉ እዮም። ከምዚ ሓደ ክልተ ተጋደልቲ ንሪኦም ዘለና ማለት እዩ። ሕጂ ዕሉላት ከዳዓት ንብሎም ንኽእል ማለት እዩ። ሕሉፍ ሓሊፎም ንኤርትራ ፌደሬሽን ክትቁረን ነይርዋ ወይ ኣይንኽእሉን ኢና ምስ ናይ ኢትዮጵያ ኲናት ገለ ዝበሃል ባዕሎም ዝተጋደሉሉ ባዕሎም ዝጠለምዎ ዕላማታት ክንርኢ ከለና ማለት እዩ። እዚ ኩሉ ግን ምወላ ኣለዎ ብድሕሪኡ። ኩሉ ግዜ ምወላ ኣለዎ። እዚ ንሕና ንሪኦ ምንቅስቃሳት ናይ ኤርትራውያን ኢና በሃልቲ። ሕጂ ንገንዘብ ክብሉ እዮም እዚኦም ኩሉ ግዜ ተዓሲቦም ዝሰርሑ። ዝበልዐት ከብዲ ከዓ ናይ ግድን እያ። ዝበልዐት ከብዲ ደኣ እንታይ ክትገብር? ሕጂ እተን ገንዘብ እቲአን ክውዳኣ ከለዋ ከዓ ካልእ ሓድሽ ምህዞ ከዓ ምህዙ። ገንዘብ ክውዳእ ከሎ ከዓ ሓድሽ ምህዞ ከዓ ምህዙ። ከምኡ እንዳበለ ዝቕፅል ዘሎ እዩ። ሕጂ እቲ ዝበልዕዎ ገንዘብ ግን ከምቲ ዝበልካዮ ቅሳነት ኣሕድረሎም ኣብ ነብሶም። ቅሳነትን ርግኣትን ዝበሃል ብምንም ተኣምር ከሕድረሎም ኣይክእልን እዩ። ንሱ ስለ ዝኾነ እዩ ከዓ ኩሉ ግዜ እታ ዝበልዐት ከብድስ ብገደል ትፀድፍ ትበሃል ዳርጋ ንዓኣ ትመሳሰል እሞ እቲ ዝበሃል ኢሎሞ ስለ ዝኾኑ ሕጂ ካብ ዝያዳ ንስኻ መብርሂ ክትበና ስለ ዝኾንካ ዕድል ዝሃብካኒ ክብረት ሃበለይ በዓል ሓደ በትሪ ሓወይ። ኣነ እውን ምሸት ግበረልና ንኩላትና። ኣነ እውን ኣመስግነኪ በዓል ሓንቲ በትሪ ብዘይቲ ዘውዲ፣ የመስግነኪ፣ የቐንየለይ። መርሓባ። Thank you. መርሓባ። Thank you፣ መርሓባ። መርሓባ ክቡር ሓወይ። መርሓባ። ሕራይ፣ ካልኦት እውን የለኹምን እምበር ምሃብኩኹም፣ ምኽንያቱ ከይጀመርኩ ዋላ ብኣኹም ጥራሕ ተተዛዘመ ፅቡቕ ነይሩ። ብዝኾነ ግን የለኹምን፣ ንስኹም ጥራሕ ኢኹም ሓይልኩም ዘለኹም። እዚ መደብና መደብ ደቂ ሓደ ልቢ ክንብል ከለና ዋላ እቲ ስነ ሓሳብ ናትና ሓደ እዩ። ንምንታይ እዩ እታ ርእሲ ንመን እዩ ትገልፅ፣ እንታይ እዩ ዕላምኡ፣ ኩሉ ህዝብና ሓደ ዓይነት ትርግታ ልቢ ስለ ዘለዎ መመላእታ ጥራሕ ክገብረሉ ደልን እምበር እንድሕር ሰብ ተዛሪቡ ብዙሕ ካብቲ ናይ ህዝቢ ወፃኢ ክዛረብ ኣይክእልን። ተዛሪቦም ዘምፃሉ ነገር የለን። ምናልባት እዚ ኣርእስትና ኩሉ ግዜ ከምዚ ኢልና ዘለና ትበልዕ ዝበለ ሲ ሓዊ ኩልስ ዝበሃል ማለት እዩ። ሕጂ ሓዊ ንምንታይ ኢኻ ክበልዕ እየ ትብል? ሓዊ ግን ትኩልስ፣ ሓዊ ምስ ኮለስካ ግን እንታይ ይገብረካ? ከምዚ ተመሳሳሊ ከልብሲ ኣብ ቅድሚኡ ዘሎ ስጋ ደኣ እምበር ኣብ ልዕሊኡ ዘሎ ሓኽላ ኣይርእን እዩ ዝበሃል ምስላ ማለት እዩ። ሕጂ ምናልባት ንሕና ኩሉ ግዜ በዓል ኢንታ ምስ ቆርቆሪ ኢለ ክጅምሮ። በዓል ኢንታ ምስ ቆርቆሪ ክንብል ከለና እዩ ኢንታ ዘለዎ ኩሉ ግዜ እንታይ እዩ? የስቆርቁር እዩ፣ ይበኪ፣ ይእዊ፣ ዓቕሉ ፀቦ። ሕጂ እንታይ እዩ ከምኡ ዝገብሮ ዘሎ? ኩሉ ግዜ ክንፈልጦ ዘለና ኢንታ ስለ ዘሎ። ኢንታ ዘይብሉ ሰብ ኣብ ስርሑ፣ ኣብ ዕላምኡ ኩሉ ግዜ ጽኑዕን ንጹርን እዩ። ኢንታ ዘለዎ ሰብ ኩሉ ግዜ እንታይ እዩ? ከምዚ ንብሎ ዘለና ክበልዕ ዝበለ ሓዊ ይኹልስ፣ ይእከብ እሞ ተኣኪቡ፣ ተኣኪቡ፣ ተኣኪቡ ክበልዖ ድዩ ኣይበልዖን እዩ። ዝበልዖ እንተዝኾኑ ቅድሚኦም እዮም ቢልዮናት ዶላራት ጉጅለ 15 በሊዖም። ምፈለጥዎ ነይሮም። በሊዖሞ ድዮም ኣይበልዕዎን፣ እቲ ዝተዋህቦ ቀሊል ገንዘብ ኣይኮነን። 60 ቢልዮን ዶላር ወይ 60 ሚልዮን ዶላር ቀሊል ኣይኮነን ንጉጅለ 15 ዝተሰልዐ ማለት። ሕጂ እዚኦም ንብሎም ዘለና ኸዓ ክበልዕ ዝበለሲ ጓህሪ ይኹልስ ወይ ሓዊ ይኹልስ ክንብል ከለና ከመይ ዝበሉ እዮም እዚኦም? ንሕና ሓደ ብመትከል ተቃዋሚ እንተዝህሉ ዕድለኛታት ምኾንና። ተቃዋሚ ኤርትራ የብላን፣ ነይርዋ ኣይፈልጥን፣ ወሊዳ እውን ኣይትፈልጥን። ምኽንያቱ ምቅዋም እንታይ ምዃኑ ዝፈልጥ ሰብ ምቅዋም ኣሎ ዶ የለን ኣብ ኤርትራ እንተሒዝና ኣብ ኤርትራ ተቃዋሚ የለን። ከምዞም ክንብሎም ዝጸናሕና ጽርግያ ጽርግያ ዑዕ ዝብሉ፣ ክበልዑ ክብሉ ጓህሪ ዝኹልሱ ወይ ሓዊ ዝኹልሱ፣ ናይ ኢንታ ምስቁርቋር ከኣ ኣሎ። ምኽንያቱ ንሕና 30 ዓመት ክንብል ከለና 30 ዓመት ደርጊ ክኸይድ ክመጽእ፣ ደርጊ ክኸይድ ክመጽእ ክንደይ ሚልዮናት እዩ ወሊዱ ክኸይዱ ምበልና። ግን ኣዴታትና ጽኑዓት ስለ ዝኾና መብዛሕትኦም እንድሕር ርኢኻ ከምዚ ናይ በዓል ኢሳያስ፣ ከም ናይ በዓል ቆርጫጭ፣ ከም ናይ በዓል ወዲ ትካቦ፣ ከምዚ ናይ በዓል እዚ ዓንዲት፣ እዚኦም ሕጂ መበቆሎም ናይ ትግራይ ስለ ዝኾኑ ተጋሩ ከዓ ስለ ዝኾኑ ብዛዕባ ትግራይ እዮም ክዛረቡ። ምኽንያቱ ኣዲኦም ትመውት ኣላ። ስለ ኣዲኦም ክጣበቑ እንድሕር ኮይኑ እንታይ ክገብርሎም? ነቲ ዝቐተሎም ሲ ክፀርፍዎ ኣለዎም። ኣርካን ናይ ሳሕል ንትግራዋይ ስረ ኣዕጢቕዎ፣ ንትግራዋይ እዛ ዘዕጠቖ ስረ ከዓ መንጢልዎ እዩ። ሓያል ህዝቢ ኤርትራ ንትግራዋይ ስረ ኣዕጢቕዎ፣ ነታ ዝሃቦ ስረ ከዓ መንጢልዎ እዩ። ሕጂ እዚኦም ኩሉ ግዜ እንታይ እዮም? እቶም ደድሕሪኦም ዝኸዱ ዘለዉ ከዓ ክበልዑ ክብሉ ማለት እዩ። ክትበልዕ እንድሕር ደሊኻ ስኢልካ ሓዊ ኢኻ ትኹልስ። ንኣብነት ሓንቲ ካብአን እዛ ሰማያዊት ባንዴራ ሒዛ ዝጸንሐት፣ ከምዚ ጓል ሃይለ ክትብሎ ዝጸንሐት፣ ሓንቲ ካብቶም ብድሮጋ ከይበልዐት ወይ ከይወሰደት ክትስእ ዘይትኽእል፣ ክትዛረብ ዘይትኽእል እያ። ገንዘብ ክንበኩም ንዑ እሞ ተዛረቡ፣ ተኣከቡ እሞ ንሕና ከምዚ ክንበኩም። ገሊኦም ከም ዝረኣኹሞም ካብ መደቀሲኦም ዘይድቅሱ፣ ነዛ ጸጉሮም ከዓ ክቕምቅሙ ዘይክእሉ፣ ንዑ ከምዚ ክንገብረልኩም እንዳበሉ ነቶም ክበልዑ ዝበሎም እንታይ ገብሮም? ሓዊ የኹልስዎም ማለት እዩ። ሕጂ እተን ዝብላዕ ደርብሕ እንተ እንትኸውን፣ እቶም ዓበይቲ ደርቢሖም እዮም ዝወስዱ። እቶም ታሕቲ ዘለዉ ግን ናይ ሎማዓንቲ ማለት እዩ። ብዛዕባ ሃገር ኣይግድሶም፣ ብዛዕባ ዲሞክራሲ ኣይፈልጡ፣ ብዛዕባ መንግስቲ ኣይፈልጡ፣ ብዛዕባ ሃገራዊ መንነት ኣይፈልጡ፣ ብዛዕባ ፖለቲካ ኣይፈልጡ። ዝፈልጥ ነይሩ እንተዝኸውን፣ እዞም ንሕና ደንበ ፍትሒ ኢና ዶ ደንበ ፍትሓት ኢና ዝብሉ ጥራይ ካብ ንመጽእ ከማን ኣብ ጽርግያ ካብ ድእውይሲ ክንደይ ዓመት ኮይኑ እዩ? ኣብ ጽርግያ ጥራይ ካብ ድእውይ 9 ዓመት፣ 10 ዓመት ኮይኑ እዩ። እንታይ ገይሮም? ወላ ሓንቲ። ንሳቶም ጽርግያ ጽርግያ እብሉ፣ ንሕና ኸኣ ስራሕና ንሰርሕ። ስራሕና ሰሪሕና ዶ ኣይሰራሕናን? እወ ሰሪሕና። ኤርትራ ክትህሉ ኢሉ ዝሓስብ ነይሩ ድዩ ካብኦም? እንተስ ብሓሶት፣ እንተስ ብጸርፊ፣ እንተስ ብታህዲድ ኤርትራ ደምሲሶም ዓባይ ትግራይ ንምምስራት ኣብ ትግራወይቲ ኣደ ወይ ኣብ ትግራዋይ ሰብኣይ ከይዱ ዘይተጎንበሐ ኣሎ ድዩ ካብዚኦም? ጓሎም ወዶም ማለት እዩ። ስለዚ ኣብ ትግራይ ዝሰርሕዎ ገዛ ከይሕደጉ ኣንስቶም ተጋሩ ስለ ዝኾና ገሊኦም፣ ንሳቶም እውን ተጋሩ ስለ ዝኾኑ ብዛዕባ ንትግራይ ትጠፍእ ኣላ እሞ እስኪ ንትግራይ ከዓ ንሓግዛ። ሰላማዊ ሰልፊ ኣብዚ ሰዓት እዚ ንኤርትራ ክወፃላ ዝኽእል ኣእምርኡ ዝሞተ ወይ ክበልዕ ዝበለ ሓዊ ኣፉ እንተዘይኮይኑ ኣነ ኤርትራዊ እየ ዝብለኒ ሰብ ኣነ ኣብዚ ብመንፅር የለን ማለት እዩ። ንሳቶም እንተኾይኖም ገሊኦም ኣንስቶም ካብኡ፣ ንሳቶም መበቆሎም ካብኡ ቀደም ተወሊዶም ዝሓደገዎን ኣዴታቶም ወይ ኣቦታቶም ደርብዮሞም ዝኸዱ ኣብ ትግራይ ባዕልና ዘዕበናዮም ኣብ ኤርትራ ማለት እዩ። ሕጂ እዚኦም ከ እንታይ እዮም? ኣነ ከም ስነ ጥበብ፣ ስነ ጥበብ ካበይ እዩ መፂኡ ናይዚ ስነ ጥበብ? ስነ ጥበብ መን እዩ ምሂርዎም? ዝባብ ግንባር እኮ እዩ ሰብ ገይርዎ። ቁርጫጭ ሳዕሳዒ ነይሩ። ካብ ምስዕሳዕ ናብ ደርፊ ዘምፀ፣ ናብ ምስዕሳዕ ዘምፀ በዓል ነይሩ። ኩሎም እዞም ስነ ጥበብ ኣብዚ ኢዶም ሂቦም ዘለዉ ሳላ ህዝባዊ ግንባር ስነ ጥበባውያን ክኾኑ ለይትን ቀትርን ኩሒሉ፣ ለይትን ቀትርን መልሚሉ ኣብዚ ደረጃ እዚ ኣብፂሕዎም። ስነ ጥበባውያን ተባሂሎም ከዓ ንስነ ጥበብ ሒዞም ኣለዉ። ስነ ጥበባውያን እዮም፣ ስነ ጥበባውያን እዮም። ስነ ጥበብ እንታይ ማለት? ስነ ጥበብ ባዕልኻ ትምህዞ ፈጠራ፣ ባዕልኻ ኸዓ ነቲ ንህዝቢ ክመስሎ ዝኽእል ወይ ንህዝቢ ክርድኦ ዝኽእል ምሂዝካ ባዕልኻ ንህዝቢ ኣብ እዝኒ ሰማዒ ክትሰምዖ ከለኻ ደስታ ዘለዎ፣ ሓይሊ ዘለዎ፣ ዝኾነ ይኹን ብቕዓት ዘለዎ። እዚኦም ግን ኣሎ ድዩ? ካብ ዝመፁ እስከ ኣየናይ ስነ ጥበብ ዝደረፈ ኣሎ ድዩ? እቲ ግጥሚ ናይ ትግራይ፣ እቶም ዜማ ዘውፅኡ ናይ ትግራይ። ስለዚ ሕጂ ስለ ዝፀረፍካ ስነ ጥበባዊ እየ ዝበሃል የለን። ኣብ ዓመት ክልተ ሰለስተ ደርፊ ዘውፅኡ ዝነበሩ እዮም። ከም በዓል ወዲ ትካቦ ትሪእዎም ኣለኹም። ሕጂ ኣብ ዘይጠቕማ እንዳ ሓሽሽ ተደርብዮም ክውዕሉ ዘለዉ ማለት እዩ። ሕጂ ስነ ጥበብ ዝበሃሉ እዚኦም ኣብዚ በፂሖም በየናይ ዓቕሚ እዮም በፂሖም እንድሕር ኢልካ፣ መብፅሖም ሓደ ንፁር ነገር እዩ። እቲ መብፅሖም ከዓ እንታይ እንድሕር ኢልና፣ ሳላ ህዝባዊ ግንባር እዮም ዓይኒ ኣንቂሖም፣ ባዕሉ የዕብይዎም፣ ባዕሉ ኣብ ዝብፃሕ ኣብፅሕዎም፣ ባዕሉ ምሂርዎም። ስለዚ እዚኦም ንህዝባዊ ግንባር ከመስግንዎ ግንባር እምበር ንህዝባዊ ግንባር ክፀርፍዎ በየናይ መንቀሕ ናይ ኤርትራውነት እንተዘለዎም። ግን ኩሉ ግዜ እንታይ እዩ፣ በጊዕ ዓድዋሲ በሊዓ በሊዓ ንዓዳ ዝበሃል ምስላ። ኣነ ካብ ዜሮ ተበጊሰ ኣይኮንኩን። ዝኾነ ይኹን በዓል ኢንታ ምስ ቆርቆሮ ክንብል ከለና መበቆል ትግራይ ዘለዎ ኩሉ ግዜ ኣብዚ ሰዓት እዚ ክበኪ ተፈጥሮኣዊ ባህሪ እዩ። ምኽንያቱ እታ ትግራይ ትበሃል ትባታተን ስለ ዘላ፣ ከምዚ ናይ ንፋስ ድርቋ ትብተን ስለ ዘላ ግድን እዮም ኣብዚ ሰዓት እዚ ዝረኽቡ። ኣነ እቲ ዝገረመኒ ነገር ሓደ ነገር ኣሎ። ኣብ ኤሪትራ ጥሜት ኣሎ። ኩናት ኣይንደልን። ንሕና ንህግደፍ ኣይንድግፍ ኢና ዶ ኣባላት ህግደፍ ኣይኮንናን ዶ? ህግደፍ ከምዚኦም ዓይነት የውፅእ ድዩ? ምኽንያቱ ህግደፍ ከምዚኦም ዓይነት የውፅእ ድዩ ክንብል ከለና ኩሉ ግዜ፣ ዋ፣ ኣነ ህግደፍ ኣይኮንኩን ድሕር ኢልካ ሰብ ሓላል፣ ሓቅኻ ፅቡቕ ኣለኻ። ምኽንያቱ ዋላ ንስኻ ንገዛ ርስኻ ስለ ኣይኮነ ሕጂ እስኻ ከማን ንገዛ ርስ እሱ ከማን ኣይደልየካን እዩ። ኣበይ ኣለኻ ዘይበለካስ ኣነ ኣይኮንኩን ኣይትብሎን ኢኻ። ኣነ ኣይኮንኩን ኣይኮንካን። ህግደፍ ንዓ ኣባል ኩን ኢሉ ዝጎስጎሰ ሰብ ኣሎ? ኣነ ህግደፍ ኣይኮንኩን። ከማኻ ውኻርያ፣ ከማኻ ሓሳዊ፣ ከማኻ ዕሱብ፣ ከማኻ ስቕ ኢሉ ምእንቲ ትካቦ ምፅወታ ወይ መበቆል ናቱ ዘይፍለጥ ወይ ስቕ ኢልካ ናይ ሓሽሽ ናይ ድሮጋ፣ ህግደፍ እውን ከምኡ ኣይውድብን እዩ። ከምኡ እውን እኮ ኣይምህርን እዩ ህግደፍ እውን። ሕጂ ኩሉ ግዜ ምናልባት ኣብዚ ክንሪኦ ከለና ሓደ ዘገረመኒ ነገር እንታይ ኣሎ? ኩናት ኣይንደልን። ኩናት ዝኣወጀ መንግስቲ ኣሎ ድዩ? ኣበይ ናይ ሃገር ኢኸ ኩናት ኣሎ ኢሉ ሰብ ዝተዛረበ? ኣነ እቲ ዝገርመኒ ነገር ማለት እዩ፣ ኩናት ኣይንደልን ኢና፣ ኩናት ክህሉ ኣይንደልን ኢና ኣብ ኤሪትራ። ዋ፣ ኢማጂን ሰብ፣ ንሕና እኮ ኣብ ዝደለናዮ ዓለም እኮ ኣብ ገዛኻ ኮንካ እኳ ሃገር ትቆፃፀር፣ ዓለም ትቆፃፀር ኣብ ገዛኻ ኮንካ። ኣየናይቲ ሃገር እያ ኩናት ኣዊጃ? ኣየናይ ኣዛዚ ወታደር እዩ ኩናት ኣዊጁ? ወይ ከዓ ካብቲ ዝነበረ ወታደር ኣብ ድፍዓት ከይደን ታንክታት ወይ ነፈርቲ ክዝንብያ ጀሚረን? ብዛዕባ ኩናት ሰይ መን እዩ ከምኡ ዝብል ዘሎ? ሕጂ እዚ እንታይ እዩ? ዓቕሊ ፅበት ዘምፅኦ ናይ ወያነ ሕጂ ከም ዝግበሩ እሞ ኩናት ኣይንደሊ ኢና በሉ። ንወያነ ዳ ኩናት እንተ ንደሊ እኮ ንኣዲስ ኣበባ ድኸይድ እኮ ይነበርና። ደማዊ ኩናት እንተ ዝደሊ ህዝቢ ኤርትራ፣ መንግስቲ ኤርትራ እንታይ ኣለዎ ንኣዲስ ኣበባ ድኸይድ ሓድሽ መንግስቲ ድቐይር? ባድመ ኣብ ጥቓና እንድያ ዘላ። ካብ ክልተ ሰለስተ ሞርታር ዘይትሓልፍ ኣብ ጥቓኻ ኮፍ ኢልካ ከለኻ፣ ኣብ ሸሸቢት ከለኻ፣ ዝፅግመካ ድዩ ንባድመ ምትሓዝ? ኣብ ማት ገመል ከለኻ ወይ ኣብ ማት ወዲ ዓንዲ ኬል ከለኻ፣ ዝፅግመካ ድዩ ንባድመ ምሓዝ? ኣይኮነን ትሕቶ። ደማዊ ኩናት ህዝባዊ ግንባር ድሕሪ ሳልሳይ ወራር ኣብቂዕና ኢሉ ኣዊጁ ብወግዒ። ደማዊ ኩናት የለን። ደማዊ ኩናት ኣሎ። ንምንታይ እዩ ከምኡ ኢልዎ ኸ? ምስ እልፊ ዘይፈልጡ፣ ክዳን ተኸዲኖም ዘይፈልጡ፣ ጫማ ገይሮም ዘይፈልጡ፣ ካብ ማእኸል ሃገር ናይ ኢትዮጵያ እንዳኣከቡ፣ ተጋሩ ኣሽሓት ሰብ ስለ መጥፍኦም ስለ ዝነበሩ፣ ምስ ዘይቀትሉና ኣይንቐትልን ኢና ኢሉ ህዝባዊ ግንባር ሓደ ኣዋጅ ኣውፂኡ። ቅዲ እዩ ናይ ህዝባዊ ግንባር። ምስ ዘይቀትሉና ኣይንቐትልን ኢና። ስለዚ እንታይ ንግበሮ እዩ ትሕቶ እዩ። ሕቶ እንታይ እዩ? ነቲ ነዛ ቀርኒ ኣፍሪቃ ድርብሻ ዘሎ ባዕልና ስልጣን ዝሃብናዮ ከመይ ንግበሮ? ሓደ ንፁር ነገር እዩ። ከመይ ንግበሮ? እዚ ድግበር ከመይ ተገይሩ? ኣብ 27 ዓመት ሓንሳብን ንሓዋሩን ትግራይን ስልጣን ናይ ትግራይን ከም ድርቋ ከም ንፋስ ምብታን ማለት እዩ። ወይ ከዓ ከምዚ ኣብ ሕፃ ሓዊ ወይ ከዓ ከምዚ ናይ ሕፃ ማይ ማለት ተሰቲኻ ክተርፍ ኣለዎ። ነዚ ክትገብር ከለኻ ካብ ደማዊ ኩናት ዝኸፍአ እዩ። ስለዚ ትግራይ ድሕሪ 28 ዓመት ተጋሩ ምልሻ ገይራ፣ ኣብዚ ብሬን ገይራ፣ ኣብዚ ገለመለ ገይራ፣ እታ ክስኡ ዘይትፈልጦ ገዳይ እንተበለት፣ ኣነ ወዲ ዘርኣይ ደረስ እየ። ንሕና ስትረፍ ኣምሓራይ ምስ ትግራዋይ ዋጋኒ ብሰዓት እዩ። ኣይፈለጥዎን እዩ። ምኽንያቱ ንሕና ስትረፍ ዋላ ኣምሓራይ ዋላ እቲ መንግስቲ ናይ ኢትዮጵያ ምስ ትግራዋይ ኣይባስን እዩ። ምስ ዝሞተ ዶ ሰብ ይባስ እዩ? ትግራይ ዝበሃል ኣሎ ድዩ? ተመን እኮ እንድሕር ክሳዱ ቆሪፅካዮ እኮ የለን እኮ። 28 ዓመት ኮፍ ኢሉ ዝነበረ ስልጣን፣ ዝሰርቀሉ ዝነበረ፣ ዝምንዝረሉ ዝነበረ፣ ዝሕስወሉ ዝነበረ፣ ዝሰርሓሉ ገዛ፣ ሚልዮናት ዶላራት ዝቐመጦ ገዛ፣ ኣብ ፍርናሹ ዘሎ ገንዘብ፣ ኣብ ትሕቲ ዓራቱ ዝኳዓቶ ኣንደር ናይ ገንዘብ፣ ኣብኡ ዘቐመጦ ፅዋር፣ ንዑ ከይለዓለ ዝኸደ ትግራዋይ እንታይ እሞ ክገብር ኢኻ ሕጂ ብዛዕባ ትግራዋይ? ሕጂ መን እዩ ብዛዕባ ኩናት ኢልዎም? ኩናት ኢሎም ዛረቡ። ኩናት ኣይደልን። ሕጂ ሓደ ሰባት ድዮም ንምገዛ ርእሶም? ምስ መን እዮም ዝዛረቡ ዘለዉ? ኣየናይቲ ሃገር እያ ኩናት ኣውጃ? ወላ ንገዛ ርእሳ ኢትዮጵያ እኮ ኩናት ኣይወጀትን። ኣብይ ኣሕመድ እኮ እዩ ቀዳማይ ሚኒስተር ናይ ኢትዮጵያ። ወላ ሱዳን እኮ ኩናት ኣይወጀትን ምሳና። የመን እኮ ምሳና ኣይወጀትን። ምስ ዝኾነ ይኹን ኩናት ዘይኣወጀ ኩናት ኣየድልየናን እዩ ንበል። ሓደ ኩናት ኣየድልየናን እዩ፣ መን እዩ ኩናት ዝደሊ ኢልካ? ንዓኻ ዝሓተተካ ኣሎ ድዩ ብዛዕባ ኩናት? ምክንያቱ ብዛዕባ ኩናት ዝሓተተ ሰብ ተሎ፣ ሰብ ብዛዕባ ኩናት ክዛረብ ይኽእል እዩ። ጠምየ ሓግዙኒ ዝበለት ሃገር ተላ ብዛዕባ ጥሜት ክዛረብ ይኽእል እዩ። ኣብ ትግራይ ዘሎ ጥሜት ኣብ ኤርትራ ኣይተምፅኦን ኢኻ። ኣብ ትግራይ ዘሎ ሞት ኣብ ኤርትራ ኣይተምፅኦን ኢኻ። ኣብ ትግራይ ዘሎ ድልየት ናይ ቦራዕራዕ ምባል ናይ ሰልፊ ኣብ ኤርትራ ኣይተምፅኦን ኢኻ። ትግርኛ ንዝፈልጥ ሕጂ ነቲ ናይ ትግራይ እዮም ዝደግምዎ ነይሮም። ኣብ ትግራይ ሰብ ህዝቢ ዝፀንት ኣሎ ብጥሜት፣ ብኮሮና ዝፀንት ኣሎ። ልዕሊ 700 ኣብ መዓልቲ ይቕዘፍ ዘሎ ኣብ ትግራይ ዘሎ። ስለዚ ሕጂ እንታይ እዩ ጥሜት? ዓፀቦ እዩ። ኣብ ትግራይ ዘሎ ጥሜት ገዲፎም ሲ ኣብ ኤርትራ ጥሜት ኣሎ። ኣይነይቲ ኤርትራዊት ኣደ እያ ጠምያ? ኣይናይ መንግስቲ ኢኸ ገንዘብ እዩ ለሚኑ? ንሕና ኣይኮነን ንሱ ሲ ዋላ ነዚ ኮቪድ ዝበሃል ካብ ዓለማት ሓገዝ ኣይወሰድናን። እዛ ማስክ ትፈልጥዋ ዲኹም? እዛ ማስክ እታ ዝሓሰረት ማስክ ዝበሃል ዋላ እዛ ኣልኮል ትበሃል መንግስቲ ኤርትራ ኣይተቐበለን። ስለዚ ሃብታም መንግስቲ ኣለና። ሃብታም መንግስቲ ጥራሕ ዘይኮነ ሃብታም ህዝቢ ከ ኣለና። ኣይነይቲ ኣደ ኣደስ ክትጠሚ ትረፍ መንግስትና ኣይጠምየን። ሳላ መን? ሳላ ዝፅኑዕ ህዝቢ። ደይ ከምዚ ከምዚኦም ፅርግያ ፅርግያ ውሕውሕ ዝብሉ ዘለዉ ኣኽላባት ማለት እዩ። ስለዚ ሕጂ መጀመርያ ምናልባት ኩሉ ግዜ ንሕና ክነቕልበሉ ዘለና ክንፈልጦ ዘለና ሕጂ ኣብዚ ዘለናዮ ዘመን ንሕና ዋላ ኣብዚ ማስ ሜድያ ቀፃሊ ዘይኣተኻ ገለመለ ክትብሉ ትኾኑ ኢኹም። ድሕሪ ሞት ወያነ ኣነ ብዙሕ ኣይስሕበንን እዩ። ድሕሪ ሞት ወያነ ሲ ሓደ ናተይ ንፁር ራእይ ኣለኒ። ክሳብ ወያነ ክትመውት እዩ ናተይ። ወያነ ድሕሪ game is over ምስ መተት ድሕሪኡ ወያነ ክትስእ እያ ዝብል ሓሳብ የለን። ግን ከ ነርና ነርና ከዓ ከምዚ ዓይነት ኣኽላባት እንድሕር መፂኦም እዚ ሜድያ ናትና መዐገሲ ክንገብረሉ ከዓ ተፈጥራዊ ባህሪ መዐገሲ ክንገብረሉ። ንምንታይ? እዚ ሕጂ እዚኦም ዳውን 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 ዳ ቀደም ደርፊ ነይሩ ሲ ተሓቲሙ ኣብ ካሴት ተሸይጡስ ተወዲኡ። ኮፒራይት ዘግበር እዩ እዚ ሰዓት እዚ። ኮፒራይት ድሕሪ 3-4 ዓመት ኮፒራይት ኣይግበር። ክሓትዎም እዮም እቶም ናይ ቀዳሞት ደኺሞም ዝገደፍዎ። ዳውን ዳውን ኢሎም ሲ ፅርግያ ተወዲኡ፣ ጎሞኦም ተወዲኡ፣ መካይኖም ነፊሰን፣ ሓዳሮም ተበቲኑ፣ ዝድቅስዎ ገዛ ኣይፈልጡ፣ ዝበልዕዎ ኣይፈልጡ። እዚ ዝሓተምዎ ካሴት እዩ። ሕጂ ድሕሪ 3-4 ዓመት ሓድሽ ካሴት ትሓትም እዚኻ። ዳውን ዳውን ብኮፒራይት ትሕተቱ እዚኣቶም። ሓደ ንመጀመርያ ኣብዚ ሰዓት እዚ መን እዩ ዳውን ዳውን ዝብል ዘሎ እንድሕር ኢልና፣ ዳውን ዳውን ዘብል ከ እንታይ ኣሎ ኣብ ኤርትራ ሕጂ? ዋላ እንተዝህሉ ከማን ኮ ፅቡቕ እዩ። መንእሰይ ስደት ኣለዎ፣ ገለመለ ዝበሃል ነይሩ፣ ሎሚ ኣሎ ዲኹም? ንኸይስደት ዋላ ኮሮና ከማን ኣለ ሓለዋ፣ ብሰሜን ብደቡብ። ብዛዕባ ምንታይ ኢኻ ዳውን ዳውን? ኤርትራዊት ኣደ ጠምያ። ኣነ ኤርትራዊት ኣደ ጠምያ ዝብለኒ ሰብ ዓሻ ጥራይ። ነፍሲ ወከፍ ኤርትራዊት ኣደ ኣብቲ ዘይብላ እቲ መንግስቲ ኣለዋ፣ እሱ ጥራሕ ዘይኮነ እቲ ህዝቢ ኣሎ። ኤርትራዊት ኣደ ኣነ ኣደይ ጎረቤት እንተላ፣ ኣነ ነደይ እንተሰዲደላ ምስ ኣደይ በሊዓ ትሓድር ኤርትራዊት ኣደ። ጠምያ ፀሚኣ ከምዚ ኢላ ትልምን ኣላ። ከምዚ እዚ ንትግራዋይ ኣብ ትግራይ ዘሎ ስእሊ ምፂኻ ኣብ ኤርትራ ይምፃእ። ኩናት ንደሊ ኢና ኢሉ ዝጨደረ ወይ ከዓ ሰልፊ ሓይልና ክነፍልጥ ኢና ዝጨደረ ስርዓት ናይ ትግራይ እዩ። ስርዓት ናይ ትግራይ ዝበሎስ ኣብ ኤርትራ ከድካ ተምፆ ዲኻ? መንግስቲ ኤርትራ ኣብ ኩናት የለን፣ ሃገር ሃኒፃ። ብዛዕባ ኩናትካ መንግስቲ ኤርትራ ዋላ እንተዝህሉ ከማን ኣዋጅ ኣውጁ ይፈልጥ እዩ። ክጎብጦ ዝመፅእ፣ ክውሕጦ እየ ኢሉ ዘዕገርግር እንተዘይኮይኑ፣ መዐገሲ ክህብ እንተዘይኮይኑ፣ ካብ ኦሪት ዘይፍጥረት ህዝባዊ ግንባር ንኩናት ኣውጁ ይፈልጥኒ፣ ንኩናት ከዓ ተበጊሱ ይፈልጥኒ። ምክንያቱ ኩናት ጠቕሙ ይፈልጥ እዩ። ኩናት እንታይ እዩ እንድሕር ኢልና፣ ኩናት ብሉፃን ሕሩያን ዝወስድ እዩ። ነዚ ዝፈልጥ መንግስቲ ኤርትራ ኣይኮነን ዶ ሎሚ ካብ ቀዳማይ ወራር ክሳዕ ሳልሳይ ወራር ኩናት ኣይኣወጀን። ኩናት ኣይኣወጀን። ኩናት ከዓ ንዓና ንኤርትራውያን እንታይ እዩ? ኣየድልየናን። ምስ መን ክንዋጋእ? ምስ ከልቢ? ምስ ድሙ? ምስ ሃመማ? ምስዞም ረሲኣን? ምስኦም ዶ ኩናት ትዋጋእ? ብሉፃን ሕሩያን ክንደይ ከፊልናስ፣ ሕጂ ከዓ ምስ ኣኽላባት ናይ ተንቤን፣ ምስዞም ብጥሜት ዓቕሎም ፀቢብዎም ዘሎ፣ ምስዞም ብድኽነት ዝውድኡ ዘለዉ፣ ምስዞም ኣእምሮኦም ስሒቶም ብገይን ብለስብያንን ዓቕሎም ፀቢብዎም ዘሎ፣ ንሕድሕዲኦም ዝባልዑ ከም ከልቢ፣ ምስዚኦም ከመይ ጌርካ ኢኻ ኩናት ትእውጅ? ነዚ ኩናት እዚ ኢሉ እዩ ድሕሪ ሳልሳይ ወራር መንግስቲ ኤርትራ ሓድሽ ቅዲ ውፅኡ። እዚ ቅዲ እዚ ንዓና እዩ ዝምልከት፣ እቲ መንግስትና ከዓ ንዑ ይምልከት። እቲ ዝግበር ግን ገይሩ ኣሎ። ካብ ዓዲ ሃሎ ኣዲስ ኣበባ ዘእቱ ኣይነበሮን። ካብ ዓዲ ሃሎ ተበጊስካ ኣዲስ ኣበባ ክትኣቱ ቀሊል ኣይኮነን። ብባድመ ጌርካ ንትግራይ ምድምሳስ ዝቐለለ እዩ ነይሩ። ግን ወላ ንህዝቢ ትግራይ ደም ኣይደልን መንግስቲ ኤርትራ። ደማዊ ኩናት ኣይደልን እዩ። ብደማዊ ኩናት ከዓ ኢዱ ዝተሓፅበ ይኮነ። እሱ ሰላም ንምርግጋእ፣ ሃገሩ ንምውሓስ፣ ሃገሩ ንምህናፅ፣ ምስ ጎረባብቲ ሰላም ንምህናፅ ለይትን ቀትርን ዝፅዕር ዘሎ መሪሕነት ህዝባዊ ግንባር ንሕና ጥራሕ ዘይኮንና፣ እዛ ንሪኣ ዘለና ዓለም ትምስክረሉ መንግስቲ ኣለና ማለት እዩ። ሕጂ ኩሉ ግዜ እዚኦም ዝገብርዎ ዘለዉ ጥሜት ኣሎ ብኤርትራ፣ ጥሜት ዘሎ ብኤርትራ ንኾን ህዝቢ ከምዚ ገይራ ውሸባ ኣብ ለንደን ኣሎ። ሕጂ 1 መስከረም ክጅምር እዩ ውሸባ። ጠምዮም ማለት ድዩ ገዛ ተሓቢኦም? ውሸባ እዩ። በዚ ውሸባ እዚ ከዓ ህዝቢ ኤርትራ ንጠቕሚ ህዝቢ ኤርትራ እምበር ንክፍኣት ህዝቢ ኤርትራ። ውሸባ እንታይ ማለት? ንጥዕናኻ። ኤርትራዊት ኣደ ብኮሮና ዝሞታ ኣይ ዝበለት ኣደ ኣላ ድያ? ኣይ ዝበለ ኣቦ ኣሎ ድዩ? ኣብ ትሕቲ ፈጣሪ ሓያል ዝኾነ ኣመሓዳሪ ስለ ዘሎ እታ ሃገር ማለት። ኣብ ትሕቲ ፈጣሪ ሓያል ዝኾነ ፈጣሪ ስለ ዘለዋ ነታ ሃገር እቲ መንግስቲ ማለት። ስለዚ ንሕና ካብ ዓለም እኮ ብሉፃት ኣይኮነን። ወይ ንሕና እኮ ንሰርሖ መድሃኒት ናይ በይንና የለን እኮ። ከመይ ገይሩ መንግስቲ ኤርትራ ይቆፃፀሮ ኣሎ፣ እሱ ናቱ መስርሕ እዩ። እሱ ከዓ ነቲ ህዝቢ ንዕኡ እዩ ዝምልከት። ስለዚ መንግስቲ ኤርትራ ኣብዚ ሰዓት እዚ ብዓለም ደረጃ ሽልማት ዝግብኦ መንግስቲ እምበር፣ በዞም ኣኽላባት ወዲ ኣኽላባት ብዛዕባ መንግስቲ ኤርትራ ክዛረብ ዝኽእል ኣነ ኣእምሮ ዘለዎ ሰብ ኣሎ ይብልኒ። ኤርትራዊ ዋላ ኣብኡ እንተሎ እንታይ እዩ ክበልዕ ዝበሎ ሓዊ ኩሉስ እዩ። ምክንያቱ እዚ ናይ ወያነ ገንዘብ ክበልዑ ንዓናይ ሻሂ ዝስተሞ ብሓንሳእ ነማሲ ንዕሞ ናይ ሓሽሽ ክኽበክሞ ምሳይ ተዛረቡ። እዚ ባንዴራ እዚ ከዓ ተኸደኑ እዩ። ሓደ ምናልባት ኣነ ኩሉ ግዜ ቅድሚ ሕጂ እውን ተዛሪበሉ፣ ሰማያዊ ባንዴራ ናትና እዩ። ዝኾነ ሰብ ክፈልጦ ዘሎ ሰማያዊ ባንዴራ ናትና እዩ፣ ናይ ህዝቢ ኤርትራ እዩ። ሰማያዊ ባንዴራ ናትና እዩ፣ ግን ኣሎ እዚ ኣብ ትሕቴና ዘሎ ተተኪኡ ዘሎ፣ እቲ ባሕሪ ተተኪኡ ዘሎ ራእዩ ናትና እዩ። ነፍሲ ወከፍ ኤርትራዊ እቲ ኣውሊዕ ዘሎ ቆፅሊ ብወርቂ ተሰሊሙ ዘሎ፣ እዚ ትሪእዎ ዘለኹም ብጫ ተገይሩ ዘሎ ብማዕድን ዝምሰል ማለት እዩ። እቲ ኣውሊዕ ናትና እዩ። እንታይ እዩ ተወሲኽዎ እንድሕር ኢልና፣ ሕጂ ኩሉ ግዜ ክንፈልጦ ዘለና፣ እቲ ቀጠልያ ዘሎ ናይቲ ኣውሊዕ ኣብቲ ላዕሊ ኣሎ ንልምዓትና ዝብል። እንታይ እዩ ተወሲኽዎ? ሃገር ባዕላ ዕደና ናታ ትዕድን ኣላ፣ ወርቂ ተወሲኽዎ። እንታይ ተወሲኽዎ? ነዛ ሃገር እዚኣ ካብቲ ዝነኣሰ ልምዓት ናብቲ ዝዓበየ ቀጠልያ ትሪእዎ ዘለኹም፣ ካብቲ ዝነኣሰ ባሕሪ እቲ ዝዓበየ ሙሉእ ሙሉእ ባሕሪ ሒዙ፣ ካብቲ ዝዓበየ ደም ከዓ እንዳነኣሰ እንዳነኣሰ ዝኸይድ ዘሎ ትሪእዎ ዘለኹም ደም ናትና ብሉፃን ሕሩያን ዝኸፈልናሉ ኣኽቲሙ እዩ ናይ ኲናት ዝኸፈልናሉ። ቅድም ክንጅምር ከለና ረኣይዎ እቲ ደም ኣብ መወዳእታ ካብ ምንታይ ኣኽቲሙ ኣሎ? ልምዓት ከዓ በንፃር ናቱ ኣብቲ ዝነኣሰ ነይሩ ደም ክንከፍል ከለና፣ ደም ከፊልና ሃገር ምስ ወሓስና፣ ካብዚ እዚ ባንዴራ ኣብዚ ኣሎ ናትና። ሰማያዊ ባንዴራ ናይ ጎረቤትና ኣይኮነ፣ ሰማያዊ ባንዴራ ናይ ኬንያ ኣይኮነ። ምናልባት ከም ምስምስ ክጥቀምሉ ሰማያዊ ባንዴራ ተኸዲንካ ገለ፣ ባንዴራ ናትና። ንምንታይ ባንዴራ ናትና ስለምንታይ ተተኪኡ እንድሕር ኢልና፣ ሓንቲ ባንዴራ ክህልዋ ስለ ዘለዎ እታ ሃገር። ሓንቲ ባንዴራ ተለዋ ባንዴራ ከዓ ኣሜሪካ ጥራሕ ልዕሊ ኣርባዕተ ሓሙሽተ ባንዴራ ቀይራ ኣላ። ኖ፣ ንሕና ድሕሪ ናፅነት ባንዴራ ክንቅይር ግቡእና። ምክንያቱ ደም ኣይነበሮን ቀደም፣ ደም ከፊልና፣ ልምዓት ኣይነበሮን ኣልሚዕና፣ ባሕሪ ኣይሓዝናያን ነርና፣ ባሕሪ ወኒንና፣ ማዕድናትና ኣይተጠቐምናሉን ነርና፣ ማዕድናትና በዓል ጣልያን ዝጓርትዎ ነይሮም፣ ንሕና ከዓ ባዕልና ሒዝናዮ። ስለዚ እዚ ባንዴራ እዚ ንኹሉ ዘጠቓልል ናትና እምበር ናይ ጎረቤትና ኣይኮነን። ምናልባት ከምዚ ካልእ ዝመስሎም እዚ ባንዴራ እዚ ናይ ህዝቢ ዶ ዝብል፣ ባንዴራ ኤርትራ ናይ ኤርትራውያን እዩ። እዚ ናይ ኤርትራ ብድሕረይ ዘሎ ከዓ ናይ መን እዩ? ናይ ህዝቢ ኤርትራ እዩ። እዚ ናይ መንግስቲ ኤርትራ ጥራሕ ዘይኮነ፣ እዚ ናይ ህዝቢ ኤርትራ እዩ። ህዝቢ ኤርትራ ክንዲ ዝድርዮ ዘለና ደም ከፊሉ ዘምፅኦ ባንዴራ፣ ዘውሓሶ ባንዴራ እዩ። ሰንደቕ ዕላማ ንኤርትራ ክትፈልጣ እንድሕር ኮይንካ ኣብቲ ዋይት ሃውስ ከይድካ ራእዩ ወይ ኣብ ውድብ ሕቡራት ሃገራት ኣይናይ ባንዴራ ኣሎ ናይ ኤርትራ? እዚ እዩ ዘሎ። እዚ ሰማያዊ ባንዴራ ኣበዩ ተቐይሩ? ተቐይሩ ግን ብኻልእ ኣገባብ ተቐይሩ፣ ብኻልእ ትርጉም ተቐይሩ ኣሎ። ነዚ ዶ ይትፈልጥዎ ጥራሕ ከም ዝፀልኦ ንሕና ዝመስለኩም ገለመለ። ዝኾነ ኤርትራዊ እቲ ሰማያዊ ባንዴራ ንዓና ከማን ክትቀርብዎ ኣይንደልየኩም፣ ክትሕዝዎ ኣይንደልየኩም። ባንዴራ ናትና እዩ። ሕጂ ንኣብነት ገለ ካብቲ ዝረኣኽዎ ማለት እዩ፣ ኣነ ትግራዋይ እየ ኢሉ። እዋ፣ ትግራዋይ እወ፣ ደይ ትግራዋይ ደኣ መን ኣሎ ብሰዓት እዚ ድዕገርግር፣ ዓቕሉ ዝፀበቦ፣ ክሳዱ ምስ ተቖርፀ ከምዚ ናይ ጠበቕ ገፍገፍ ዝብለሉ ደይ ትግራዋይ ደኣ መን ኣሎ ድያ ኣብ ፅርግያ ዝወፅእ? ትግራዋይ ምዃኑ ኩርዓካ። እወ ትግራዋይ እንድሕር ኮንካ ፈቲኻ ከይፈተኻ ክትኮርዕ ኣለካ፣ ክትውሕጦ ኣለካ። መን ደኣ ሃገራዊ መንነት ክበካ? ሃገራዊ መንነት ናይ ኤርትራውያን ንኤርትራውያን ጥራይ ዝምልከት። ዋላ ኣብ ኤርትራ ትውለድ ሃገራዊ መንነት እኮ ወለድካሉ እኮ ዜግነት እዩ ዝወሃበካ እምበር መንነት ኣይወሃበካን። ደምን ዓፅምን ዘይብሉ ሰብ ኩሉ ግዜ ንኤርትራዊ መንነት ክወስዶ ኣይክእልን እዩ። ዋላ እንተተዋሂብዎ ሕደግ። ምክንያቱ ናይ 40 ዓመት ተዋሂብዎም እንድሕር ኢልና፣ ናይ 40 ዓመት እንድሕር ዕገርጊሮም ግን ከምዛ ኣብ እንግሊዝ ኣብ ኣሜሪካ ናሽናሊቲ ወሲድካ ትምንጠል፣ ከምኡ ኣብ ኤርትራ ከዓ ምምንጣል ኣለዎ፣ ብኢንተርናሽናል ሎው ማለት እዩ። ስለዚ ንሕና ብ40 ዓመት ዝተቐመጥሉ ሃገራዊ ናሽናል እንድሕር ሂብናዮም፣ ነቲ ናሽናሊቲ ክንምንጥሎም ግን መሰልና። ሃገራዊ መንነት ግን ብሰማይ ይኹን ብምድሪ ክሓከካ ዝኽእል የለን። ኣነ ኤርትራዊ እየ። እዞም ገለገሊኦም ንሪኦም ዘለና ከም በዓል ኢሳያስ ሕጂ ሱ ትግራወይቲ ኣዲኡ፣ ኣብ ትግራወይቲ ኣዲኡ ሕጂ ደስ ቆንቁን ዘሎ እምበር ኩሊት ቀይሩሉ መንግስቲ ኤርትራ፣ ዓይኒ ቀይሩሉ መንግስቲ ኤርትራ፣ ሳምቦ ቀይሩሉ መንግስቲ ኤርትራ። እዚ ኢሳያስ ዝበሃል ዘሎ ሓደ ስነ ጥበባዊ ኣብ ለንደን፣ ኣነ ስነ ጥበባዊ ንመንግስቲ ኤርትራ ክሰግደሉ ግቡእ ነይሩ። ግን እቲ ናይ ኣቦ ከይተርፍ፣ እቲ ናይ ኣደ ከይተርፍ፣ ነታ ትግራወይቲ ኣዲኡ ደላታ ከሐጉሳ፣ ነኮታቱ ከሐጉስ ኣብ ትግራይ ኮይዶም ሕጂ ኣነ ከምዚ እየ ዝገብር ዘለኹ፣ ኣነ ከምዚ እየ ዝገብር ዘለኹ። ከም ተቃዋማይ መንግስቲ ኤርትራ ይሓስቦ ነይሩ። ኤርትራ ከይዱ ነይሩ ሕጂ ብቀረባ ግዜ ቅድሚ ክንደይ ዓመት ከይዱ ነይሩ። ኣሲሮም ንዶ ሓቲቶም ብጥራጥር ዝሰሓቐ ሰብ የለን ንዑ። ክንደይ ጓሓፍ ኢሉ መንግስቲ ኤርትራ ከምዚታት ገለመለ ኣነ ተቃዋሚ ኢለ ክዕብድ ይደሊ ገለመለ። ኣነ ዋላ ሕጂ እንተዝኸዱ እዞም ኩሎም ዳውን ዳውን ዶ ገለመለ ብጥራጥር ዝስሓቕ መንግስቲ የለን። ስለ ዝፀረፍካ ኣይኮንካን፣ ስለ ዝኣበስካ ግን ብሕጊ ሕተተካ። ፀርፊ ፖለቲካ ዝመስሎ ሰብ ኣሎ። ኖ፣ ፀርፊ ፖለቲካ ኣይኮነን። ስለዚ ሕጂ ካብ ብገንዘብ ወያነ ተዓሲብኩም እቶም ሓደ ሓደ ኤርትራውያን ምስኦም ተሓዊስኩም ዘለኹም ካብ ገንዘብ ወያነ ተዓሲብኩም ክንበልዕ ኢና ኢልኩም ሓዊ ትኩልሱ ዘለኹም፣ ዋ፣ ድኽነት እኮ ፅሬት እዩ። ምኽንያቱ ድኻ ኮንካ ፅሩይ እንድሕር ኮንካ ፅሩይ ኢኻ። ምእንቲ ገንዘብ ወያነ ክትበልዕ ሓዊ ኮሊስካ ግን፣ ኣብ ዘይተደልየ ነገር ትኣቱ፣ ካብ ስድራኻ ትንፀል፣ ካብ ሃገራዊ መንነትካ ዘይተደልየ ርስሓት ነገር ትሕዝ። ሓርፍ ንህዝቢ ኤርትራ ምፅራፍ ወይ ንመንግስቲ ኤርትራ ምፅራፍ ንዓኻ ንገዛ ርስኻ ኢኻ ትፀርፍ ዘለኻ ኤርትራዊ ምዃንካ። ኣነ ሃገራዊ መንነት ኣለኒ እንድሕር ዝብል ኮይነ፣ ኣነ ንኤርትራዊ ሓወይ ንኣለና ዋልታ ሃገር እንድሕር ፀርፎ ኮይነ ዘሎ ዝቕድመይ፣ ንመን እየ ኣነ? ንመን እየ ዝፀርፍ ዘለኹ? ከምዚ ናይ ኣረጋይ ሓጎስ ጨናዊ ህዝቢ ኤርትራ ብዛዕባ ምንታይ ደኣ ትዛረብ ኣሎ? ምኽንያቱ ሓሳዊ ህዝቢ ኤርትራ ብዛዕባ ምን ደኣ ትጣበቕ ኣለኻ? ሕጂ መጀመርያ ገለገለ ኩሉ ግዜ ሕጂ እንታይ እዩ ንሕና ክንፈልጦ ዘለና ወይ ንሳቶም ክገብርዎ ዝፈልጥዎ ዘለዎም እቶም ሓደ ሓደ ኤርትራውያን መጀመርያ ካብ ጓሃሪ ክትበልዑ ክትብሉ ጓሃሪ ትኹልሱ ወይ ሓዊ ትኹልሱ ኩሉ ግዜ ገንዘብ ወያነ ንወያነ ከማን ኣይጠቕምን። ኣይተዓሽዉ። ገንዘብ ስብሓት ቢልዮናት ዶላራት ኣብ ደገ ኣሎ ኣይበልዖን እዩ። ስብሓት ይሳቐ ኣሎ፣ ይመውት ኣሎ ብፍርሒ ለይቲ ለይቲ እንዳባሕረረ። ደቂ ስብሓት ዝሃነፅዎ ገዛ ተጋሩ ትም ኢሎም ርእይዎ መስለኩም? ሽረ፣ ዓጋመ፣ እንድርታ እዚኦም እንታይ እዮም እዚኦም? ባንዳ። ባንዳ እንታይ ማለት እዩ? ሽፍታ። እዚኦም ትም ኢሎም ርእይዎም ኢልኩም ሓስቡ? ወዲ ስብሓት ኣበይ ደቂሳ ሓድር? ጓል መለስ ኣበይ ደቂሳ ትሓድር? እንዳሸነቶ ትኸይድ ዘላ። ገንዘብ ናይ መን እዩ? ገንዘብ ህዝቢ ኢትዮጵያ እዩ። ህዝቢ ኢትዮጵያ ትም ኢሉ ሪኦም? ኣይሪኦም። ኣይኮነን ዶ ምእንቲ ገንዘብ ኤሪትራ ናይ ወያነ ክትብሉ ከዓ ዓድኹም ክተፅርፉ፣ ብስም ኤርትራውያን ትተኣኻኸቡ። ወላ እቲ ገለመለ እንድሕር ርኢኻዮ ሕጂ 99.9 ዓጋመ ኣኪብካ ኣነ ሓደ ኤሪትራዊ ኢልካ መሓሰብታ እቶም ሓደ ሓደ ሓዊ ትኹልሱ ዘለኹም ንዓኹም መጀመርያ ክጎዳእኩም እዩ። ንስኹም ከይትጉድኡ፣ ስድራ ቤትኩም ከይትጉድኡ፣ ንስኹም ከይትንፀሉ፣ ስድራ ቤትኩም ከይትንፅሉ እንተዘይኮንኩም ወላ ውሕ እንተበልኩም ወላ ኡይ እንተበልኩም ብገንዘብ ወያነ ተዓኑ ሃገር እንተዝህሉ ኣብ 1998 ኤርትራ ማዕኖት 60 ሚልዮን ዶላር በዓል ድሩዕ ተቐቢሎም እዮም ገንዘብ። 60 ሚልዮን ዶላር ወያነ ብወግዒ ዝኣወጀቶ ባዕላ። 60 ሚልዮን ዶላር ንጉጅለ 15 ወያነ ሰሊዓ። ነዚ 60 ሚልዮን ዝሰለዐቶ ኤርትራ ተዓኑ እንተዝኸውን ማዕኖት። ንስኹም ግዳይ ብጀካ ናይ ሓሽሽ ናይ ስጋራ እንታይ ከይትወሃቡ። ስለዚ ዓሌትኩም ክተፅርፉ ወይ ከዓ ንዓኹም ከዓ ካብ ሕብረተሰብኩም ተነፂልኩም ክትነብሩ እንተዘይኮይኑ ካልእ ዓቕምታት ዘለዎ ንህዝቢ ኤርትራ ክዛረብ ኣብዚ ሰዓት እዚ ንመንግስቲ ኤርትራ ጠሚና ኩናት ኣሎ ገለ ኩናት እንታይ ማለት እዩ ትፈልጥዎ ዲኹም ንምዃን? ከም በዓል ዓንዲት ብፍላይ ማንካ ደይለዓልካላ ኤርትራ ሲ ኣነ ኤርትራ ንዓንዲት ሰብ መንግስቲ ኤርትራን ህዝቢ ኤርትራን እዩ ስሒልዎ። ንዓ ተሰሓሊሉ ንዓ ከምዚ ኢሉ የዕብዩ ባዕሉ ባዕሉ ከምዚ ገይርዎ። ዓሌት ናይ ዓጋመ ዘለዎ ግን ውዒሉ ሓዲሩ እንዳቡ ይገድፍ እዩ፣ እንዳዱ ኣይገድፍን እዩ። በዓል ቆርጫጭ እንተሪኢኹሞም ኣብ ዓዲ እንግሊዝ ህዝቢ ኤርትራ ክንደይ ተሓባቢርዎም፣ ክስጋብ ክሕነቕ ደልየ ናብ ካልእ ዓዲ ክኸይድ ገለመለ ህዝቢ ኤርትራ ክንደይ ተጣቢቑ ኣውፅዎም። ግን ናይ ኣዲኡ ይገድፍን እዩ። ኣነ ኩሉ ግዜ ብትግራዋይ ሰብ ክግራህ የብሉን ዝብል ንምንታይ ድዩ? ትግራዋይ ክጥዕሞ ከሎ ሕያዋይ እዩ። ባ ክፅግሞ ከሎ ሕያዋይ እዩ። እንተጥዒምዎ ተመን ልክዕ ሪኢኹም ረኣዩ። ሰይጣን ክመፅእ ከሎ እኮ መልኣኽ ብርሃን እዩ ዝመስል። ምስ ኣተወካ ግን ተቋፃፂርካ እዩ። ኣብቲ ቀይሕ ደም ጉሒፍካ ከይዱ። ቅተል ቅተል ይብለካ፣ ሰብ ምስ ቀተልካ እተዋ ጥራሕ ከይዱ ይብለካ። ትቅንፀል ኣለካ እስኻ ከማን። ናይ ሰይጣን ኣተሓሳስባ ማለት እዩ። ሕጂ እዚኦም ኩሉ ግዜ ህዝቢ ኤርትራ ዝገበረሎም ንህዝቢ ኤርትራ ክሰግድሉ፣ ንህዝቢ ኤርትራ ከኽብርዎ፣ ንህዝቢ ኤርትራ ከዓ ከኽብርዎ ይግባእ ነይሩ። ኣብዚ ሰዓት እዚ ሓድነት ህዝቢ ኤርትራ ክንብትን ኢና። ምኽንያቱ ኣቦታትና ብተኑ ኣለዉ፣ ኣዴታትና ብተን ኣለዋ፣ ኣኮታትና ብተኑ ኣለዉ ዓጋመ እንዳልካ ብስም ኤርትራውያን ዘይ ኤርትራውያን እንዳበልካ ባዕልና ዘዕበናያ እንታይ ትብል ምስል ኣሎ? ባዕለይ ዘዕበኽዋ ድሙስ እንታይ ኣምፅኣትለይ ይብልኹም? ተመን ጎቲታ ኣምፅኣትለይ ዝበሃል ኣሎ። ባዕልና ዘዕበናዮም እዮም እዚኦም ድራኹም። ባዕልና ዘዕበናዮም ድማ ናይ ትግራይ እዮም። እንታይ ኣምፁልካ? ተመን ጎቲታ ተምፅእ። እቲ ተመን ሕጂ ዘይቀተለቶ ክኸውን ይኽእል እዩ፣ ክትጥንቀቕ ኣለካ ማለት እዩ። ሕጂ ብዛዕባ እዚ ከምዚታት ኩሉ ግዜ ንሕና ክንፈልጦ ዘለና ኣብዚ ኣዘራርባ ናይዚኦም ወይ ድሌት ናይዚኦም ናይ ዓጋመ ጥሜት ኣብ ዓጋመ ኣሎ፣ ሞት ኣብ ዓጋመ ኣሎ፣ ክፋእ ኣብ ዓጋመ ኣሎ፣ ውትድርና ንሕና ክንዋጋና ኢልካ ምፍካር ኣብ ዓጋመ ኣሎ። ስለዚ መንግስቲ ኤርትራ ኣብ ልምዓት እምበር ኣብ ኲናት የለን። ንመን እዮም ኲናት ዝብሉ ኢሎም ዝዛረቡ ኢሎም፣ ወላ እቲ ዓለም ስዕውር ይመስሎም። ነቶም ዓለም ከይፀርፍዎም ዘለዉ ዝሰምዕዎም መሲልዎም መንግስቲ ኤርትራ ኣበይ ከም ዘሎ ብደቂቕ ቅድሚኦም ፈልጥዎ። ስለዚ መንግስቲ ኤርትራ ብዛዕባ ልምዓት ሃገሩ ህንፀት እናተጓየስ ኲናት ይብል ኣሎ እሞ እቲ ኲናት ጠጠው በሉ። ሓላሚ ኲናት ደኣ ምስ ሃመማ ዶ ሎሚ ኣሎ እዩ። እንተ ንደሊ እንታይ ክንገብር ንኣዲስ ኣበባ ከይድና? እንታይ ክንገብር 28 ዓመት ጸኒሕና? ንወያነ እኮ ብሓንቲ መዓልቲ ንኣዲስ ኣበባ እንዳጨፍጨፍካ እንዳጨፍጨፍካ ብባድመ ጀሚርካ ምእታው እንታይ ዶ ነይሩ ወያነ? ወያነ እኮ ቀዳማይ ወራር እኮ እዩ ተሳዒሩ። ካልኣይ ሳልሳይ ወራር እኮ ንሽም እንተዘይኮይኑ እንታይ ዶ ነይሩ ወይ? ስለዚ ወተሃደራቱ ኣበይ ከም ዝወደቁ ዘይፈልጥ ወያነሲ ኣይኮነን ዶ ምስ ህዝባዊ ግንባር ምስ መምህሩ ብዛዕባ ኲናት ክዛረብ ብዛዕባ ኲናት ክስዕር ገለመለ የለን። 10,000 ወታደራት ናይ ኤርትራ እዮም ን110 ሚልዮን ህዝቢ ኢትዮጵያ ስዒሮም። ድሕር ክንፈልጥ ኮይኑ ክሳብ ሻድሻይ ወራር ዝነበረ ውትድርና ናትና ፍለጡ። 10,000 ወታደር እዩ ነይሩ ናትና። 10,000 ወታደር ኣብ ሓደ ግንባር ክንደይ የሰልፍ ነይሩ ደርጊ? 400,000። እሞ ኸ ልዕሊ 400,000 ከዓ 400 ዝኾና ነፈርቲ ኣለዉ። ታንክታት መካናይዝ ኣለዉ። ነዚ ብሸውዓተ ብረት ዝተበገሰ ህዝባዊ ግንባር ክስዕሮ ግን ኣብ መጨረሻ ተኸውሒ ዝዋጋኣኒ ዘሎ ስጋዕ እዚ መንግስቲ ሃይለማርያም ማለት እዩ። ሕጂ ንሕና ኸዓ ኩሉ ግዜ እዚኦም ኣኽላባት ናይ ወያነ ኩሉ ግዜ ሓደ መጀመርያ እቶም ኤርትራውያን ኣብኡ እንተለኹም እቶም ሓደ ሓደ ማለት እዩ እንተለኹም ካብ ገንዘብ ወያነ ክትበልዑ ፅሩያት ድኻታት ኩኑ። ፅሩያት ድኽነት፣ ድኽነት፣ ምኽንያት ድኽነት በልፅ። ካብ ገንዘብ ወያነ በሊዕኻ ክትብፅእ ገይርካ ምሕሳብ ምኽንያት እንታይ እዩ? ድኽነት ፅርየት እዩ። ብሕልናኻ ከማን ትዓግብ ማለት እዩ። ካልእ ኩሉ ግዜ ክብሪ ከማን ትረክብ። ክብሪ ኣለካ። ከይከበርካ ኣብዚ ዓለም ኣይንበርን። ክትከብር እንተኾንካ ዘኽብር ስራሕ ክትሰርሕ ኣለካ። ዘኽብር ዘረባ ኸዓ ክትዛረብ ኣለካ። ረሳሕ ዘረባ እንዳተዛረብካ ኣየኽብረካን እዩ እቲ ህዝቢ ከማን ንገዛእ ርእሱ። ዘየለ ኣብ ዓለም ከዓ ኣብ ኤርትራ ኣይትዛረብ። ዝጠመየት ኤርትራዊት ከም ዘላ፣ ኲናት ዝኣወጀ መንግስቲ ከም ዘሎስ፣ ነዞም ዓለማት ነዞም ቅድሜኻ ዝፈልጥዋ ንኤርትራ፣ ኣብ ኤርትራ እንታይ ተመሲሑ እንታይ ተገይሩ መንግስቲ ዝፈልጡ ሲ ኣብኡ ኮይድካ ዳውን ዳውን ኢልካ ምዝራብ እዚ ስራሕ ዓጋመ እዩ። ዓጋመ እዮም ዘይፈልጡ እምበር ወላ ሓንቲ ኤርትራዊ ከምኡ ኣይፈልጥን እየ ዝብል የለን ማለት እዩ። ስለዚ ዕስብነት እንታይ እዩ? ብህይወትካ ከለኻ ረሲእነት ማለት እዩ። ብህይወትካ ከለኻ ሞት ማለት እዩ፣ ብሓፂሩ ቃል ብቃል ማለት እዩ። ካብ ተዓሲብካ ሃብትኻ ኩሉ ግዜ ተዓኽሊልካ ፅሩይ ድኽነት ትበልፅ። ስለዚ ኣብኡ ክትኣምኑ ኣለኩም እቶም ኤርትራውያን ሓደ ሓደ ማለት እዩ። ዘየለ ነገራት ምውራይ ከዓ ኩሉ ግዜ ኣብ ኤርትራ ዘየለ ጠቕላላ ኣይትዛረቡ። ጠቕላላ ዘየለ፣ ጠቕላላ ዘየለ ሓደ ካብኡ ጥሜትን ድኽነትን የለን። ባዚ ጥሜትን ኲናትን ዝበሃል ኣብ ኤርትራ የለን። የለን። ተጠምያ ኣዴኻ ስደደላ፣ ተጠምዩ ኣቦኻ ስደደሉ። ንሕና ግን ህዝቢ ኤርትራ ንውክሎ። እሱስ ብጥሜት ኣይኮነን፣ ሕማም ኮቪድ መፂልና ተኣምር ዝሰርሐና ኣብ ውሽጢ ሰለስተ መዓልቲ ህዝቢ ኤርትራ ንበሃል። ክትፈልጥዎ እቶም ኣኽላባት ሕጂ ውዕውዕ ትብሉ ዘለኹም፣ ህዝቢ ኤርትራስ መን ምዃኑ ካብ ድሕሪ ገዛኻ ኣሎ። ኮቪድ ክበሃል ከሎስ እንታይ እዩ ገይሩ? ስለዚ እቶም ኣብ ከምኡ ሓደ ክልተ ተዓሲብኩም ጓህሪ ትኽልሱ ዘለኹም ግን እቲ ጓህሪ ኣብ መጨረሻ ክኸውን እንታይ ክገብረኩም? ከቃፅለኩም። ስለዚ ገንዘብ ሓላል ናትኩም ግን ይኣኽለኩም። ለሚንኩም ትበልዑ ኣለኹም፣ ኣብ እንግሊዝ ዲኹም ኣብ ገለ ወብልዑ ኣኽለኩም። ንእንግሊዝ ግን ብዛዕባ መንግስቲ ኤርትራን ብዛዕባ ምሕደራ ናይ ኤርትራን ክነግራ ዝብል ሰብ ዘሎ ዓሻ ጥራይ። እንግሊዝ ቅድሜኹም ገና ኣብ ገዝኦም ከለዉ ፈልጥዎም ሻዕብያ። ሻዕብያ ምንታይ ከም ዘለዎ ፈልጥዎም እዮም ማለት እዩ። ሕጂ ካልእ በዓል ኢንታ መስቆርቆሪ እንብሎ ኩሉ ግዜ እንታይ እዩ? ትግራዋይ እንታይ እዩ? ኩሉ ግዜ ከስቆርቁር እዩ ዝነብር። ነፍሲ ወከፍ ክነቕልበሉ ዘለና ትግራዋይ መበቆል ዘለዎ ወይ በዶ ወይ በቦ ኣብ መስቁርቋር ዕድሚ እዩ ዝሕልፎ። ኣብ መስቁርቋር ዕድሚ እዩ ዝሕልፎ። ኣስቆርቂሩ፣ ኣስቆርቂሩ፣ ኣስቆርቂሩ። እንታይ ኢኻ እሞ ክትገብር? ኣዴኻ ዝወለደትካ ኪድ ናዴኻ፣ ኣቦኻ ዝወለደካ እዎ ኪድ ቋሓሞ። ምኽንያቱ ካብ ትግራዋይ ኮንካ ምፍጣር ዘይምፍጣር ዝሓሸሉ ዘመን እዩ ዘሎ። ትግራዋይ ማለት ቃል ብቃል እንታይ? ረሲእ ማለት እዩ። ትግራዋይ ቃል ብቃል ማለት ተመን ማለት እዩ። ትግራዋይ ቃል ብቃል ማለት ሰይጣን ማለት እዩ። ካብዚ ኮንካ ምፍጣር ዘይምፍጣር ሓይሽዎ። እንታይ ክትገብር ግን? ኣቦኻ ሰይጣን እንተኾይኑ ሰይጣን ኩን፣ ኣቦኻ ተመን እንተኾይኑ ተመን ኩን። ስለዚ ንትግራዋይ ክፈጥር ከሎ እግዚኣብሔር ኣምላኽ ኩሉ ግዜ እንታይ እዩ ገይሩ ፈጢርዎም ድሕር ኢልና? ከምዚኦም ዝተረጉሙ ምሻ ኣሎ ተመን፣ ተመንሲ ብእግሪ እግርኻ ኪድ ኢሉ ረጊምዎ፣ እግሪ ዘይብሉ ኮይኑ ኢና ንብል፣ ብኸብድኻ ኪድ ኢልዎ። ምኽንያቱ ንኣዳም ንሄዋን ስለ ዘስሓታ ማለት እዩ። ሕጂ ንሕና ኸኣ እንታይ እዩ? ትግራዋይ ክፍጠር ከሎ ርጉም። ትግራዋይ ከኣ ርጉም ስለ ዝኾነ ኣእምሮ የብሉ፣ ዓይኒ የብሉ፣ እዝኒ የብሉ፣ እግሪ የብሉ፣ ኢድ የብሉ። ትግራዋይ እንታይ ማለት? ረሲእ ማለት እዩ፣ ድኑስ። ሕጂ ብምጽላእ ገለመለ ትመስለኩም ተጋሩ ኣለኹም። ኣነ ማይክ በቃ ክእል ዝኾነ ትግራዋይ ብወግዒ ንዓይ ኣነ ኣብዚ ገዛ መጺኡ ብስነ ስርዓት ዝዛረብ ትግራዋይ ክበካ ክእል ዋላ ደብረጽዮን ምሳ። ኣነ ትግራዋይ መን እየ በለኒ ንዓኻ እዚ ትገልጸካ እንተዘይውሒደልካ ኣየብዝሓልካን። ሓንጎል ዘለዎ ትግራዋይ ኣሎ ድዩ? የለን። ሓንጎል እንተዝህልዎ መጀመርያ ድሕሪ ናጽነት ክጥቀመሉ ዝግባእ ሜላታት ምፈለጠ። የለን። ተማሂሩ ተብሳሕልዎ ተማሂሩ ኣየጽንዖን። ናቱ ስራሕ እንታይ እዩ? ስራሕ ሰይጣን። እንታይ እዩ ስራሕ ሰይጣን? ሓሶት፣ ጥልመት። ስራሕ ተመን እንታይ እዩ? ምስ ጎረቤትካ ምንኻስ፣ ንሶማል ምንኻስ፣ ንሱዳን ምንኻስ፣ ንኤርትራ ምንኻስ። ተገምጢሎም ትሶም ዝሰርሕዎ ኸዓ ንህዝቢ ኤርትራ ከም ዝገበሮ ጌርካ ምንጋር፣ ምኽሳስ፣ ሓሶት ማለት እዩ። ንኤርትራ ምሽኳን ዘይገበርናዮ ነገር የለን። መለስ ኩሉ ብኣፉ ሓሪቕዎ ኮይኑ እዩ። ስኻ ትብል ባትሪ ኢኻ ጌርካሉ ዘለኻ፣ እቲ ሓቂ ኩሉ ይደምልቖ ነይሩ። ሕጂ ንሕና ልዕሌና ንልዕሊ መንግስቲ ኤርትራ ንህዝቢ ኤርትራ ንሰላም ዝደሊ ኣሎ እንድሕር ኢልና ኣብ ቀርኒ ኣፍሪቃ ክሕሱ ተደልዩ ትግራዋይ ጥራሕ ኢኻ ትረክብ። ንሕና እንታይ ኢና ንደሊ? ንሕና ንኩናት ንፈልጦ ኢና። ሓደ ኤርትራዊ ክጎድለና ስለ ዘይንደሊ ኩናት ኣይንእውጅን ኢና። ሓደ ኤርትራዊ ኣብ ትግራይ ሓንቲ መዓልቲ ዕድል እንድሕር ተዋሂብዎም ን100 ተጋሩ ብሓንቲ መዓልቲ ገዝኦም ብርእሱ፣ ብዓይኑ፣ ብእዝኑ፣ ብሓንጎሉ ማለት እዩ። ትግራዋይ ኣብ ዓዱ እንተኸይድካዮ ንስኻ ትገዝኦ እምበር ኣይገዛእካን። ኣይተፈጥሮን፣ ንስራሕ ኣይተፈጥረን፣ ንስርቅን ንሓሶትን ንጥልመትን ጥራይ። ሕጂ ንበል መንግስቲ ኤርትራ ንበል፣ መንግስቲ ኤርትራ እዚኦም ተቃወምቲ ሲ ክንቅይሮ ኢና፣ ወያነ ክንቅይሮ ኢና። መንግስቲ ኤርትራ ሲ ብዘይ ተኹሲ ሲ ካብ ኣስመራ ሲ ንሱዳን ክተውርዶ ትኽእል? ብዘይ ተኹሲ ወይ ንጋሽ ባርካ ተውርዶ? መንግስቲ እኮ ኢና ንብል ዘለና። መንግስቲ ነታ ሃገር ዝመርሕ፣ ነታ ሃገር ዝከላኸል ማለት እዩ። ኣዲስ ኣበባ 28 ዓመት ዝተቐመጠ ቤት ጽሕፈት ናይ ትግራይ እንታይ ይኸውን ኣላ ኣዲስ ኣበባ? ናበይ ትኸይድ ኣላ? ንሞሽሙሽ ኣለና። ከመይ ኮይና ንኸውን ኣለና? ናይ ፖለቲካ እንተዝፈልጡ ሲ ንዖም ምሓሾም። ጌም ኦቨር ኢሎም። ዋላ ጌም ኦቨር ኢሎም ኣይተረድኡን። ትግራዋይ ዓምያን። ስለምንታይ? የለን ርእሲ። እንታይ እቲ ጌም ኦቨር ዘብል ሕጂ? ጸወታ ተወዲኡ። ስኺሉ እዩ ሰብኣይ። እወ ሓቁስ፣ ንዑ ትግራዋይ ስኺሉ እዩ ትመስሎ። ጸወታ ናይ ኣዲስ ኣበባ፣ ጸወታ ናይ ናዝሬት፣ ጸወታ ናይ ጎንደር፣ ጸወታ ናይ ኤርትራ ክትእግድ ኢልካ ምሕሳብ ገለገለ ግን ኣብቂዕኻ ኢኻ ኢልዎ። ወብቂዑ። ትግራዋይ ኣበይ ኣሎ? ካብ ትግራዋይ ዘሎ ህይወት ሲ ስደተኛ ኣብ ሊብያ ተኣሲሩ ዘሎ በለጽ። ካብዚኦም ስርዓት ናይ መለስ ዘለዎ ደቂ ዓድዋ ዘለዎ ህይወት። ኣብ ማስ ሜድያ ወፂኦም ተተዛረቡ ሰብ ዘለዎ መስለኩም? መደቀሲኦም ኣብ ምድሪ ተጓሒፎም ሓድሩ፣ ብጭንቀት ተደርብዮም ሓድሩ፣ ዓቕሎም ፀይብዎም ብመስተ ሓንሳእ ምስ ሰተይዎ በቲ ተደርብዮም ሓድሩ፣ ብኸምኡ ክወግሓሎም ኣሎ። ኣብ ሆቴል ተሓቢእኻ፣ ኣብ ሆቴል ተዓፂኻ ይወግሕ ድዩ? ኣይወግሕን እዩ። ስለዚ ኣብ ምዕቡል ሆቴል፣ ኣብ ኣራት ኪሎ ነርካ ኣብ ኣርባዕተ ሆቴል ዶ ምሕዳር ኣሎ ዳ? ሕጂ እዚ ትግራዋይ ኣነ መንግስቲ እየ እንድሕር ኮይኑ ጥይት ክትኩስ ነይርዎ ኣብ ትግራይ፣ ኣዲስ ኣበባ፣ ኣብ ጎንደር ደይትኩስ ዳ ደየለ። ሕጂ ኣብ ዓድዋ ኮይኑ ወታደር ሒዙ ዘራፍ ገዳይ ክብል እዩ ይበል። ንመን እዩ ከምኡ ዝብለሉ? ነዚኦም ተቃወምቲ ወይ ተጋሩ ዘለዎ ኤርትራውያን ዝመስሉ ሓይሊ ዘለዎ ዝመስሎም ኣሎ። ኩናት ኣበይ እዩ ክገብር ዘለዎ? ወታደር ኣበይ እዩ ክርኢ ዘሎ ሓይሉ? ኣብ ኣዲስ ኣበባ። ሓይሉ ወይ ክርኢ ኣብ ጎንደር። ትግራዋይ ጅግና ኢና ኣዲስ ኣበባ ንምሉእ ኢትዮጵያ ሓራ ገይርዋ። እስኪ ሕጂ ትግራዋይ ርእየኒ። ከምኡ ኢልኩም ሕተትዎ። ቀላል እያ እኮ እዚኣ። ትግራዋይ ጅግና እዩ። ኣነ ብናተይ ሄኖክ ትግራወይቲ ኣደ ጅግና ወሊዳ ኣይትፈልጥ፣ በሊሕ ርእሲ ዘሎ ወሊዳ ኣይትፈልጥ እያ። ኣዲኣ ካብ ትወልዳ ብመሰረቱ። ትግራወይቲ ኣደ ጅግና ወሊዳ እያ ትብለኒ እንተላ እስኪ ሕጂ ጅግና ትብል። ምኽንያቱ ክትፎ ናይ ኣዲስ ኣበባ ገዲፉ ክመጽእ ትግራዋይ ዝደሊ የለን። ቢልዮናት ዶላራት ዝሃነጽዎ ፓላሶታት ቪላታት ገዲፎም ክመጹ ዝደሊ የለን። ሕርሻ ናይ ናዝሬት ብምሉእ ገዲፉ ክመጽእ ትግራዋይ የለን። ጎንደር ብምሉእ ተቋጻጺርዎ ዝነበረ ገዲፉ ክመጽእ ዝፈቱ ትግራዋይ የለን። ስለዚ ጅግና እንድሕር ኮይኑ ነቲ ዝፈትዎ ከይዱ የምልሶ። ኣነ ካብ ደንበ ኤሪትራውያን ንበሎ እዚ ደደቢት ደንበ ኤርትራውያን ናቶም መስሎም መዓስከር የብሉ። ክትፈልጥዎ እቶም ኤርትራ ኩሉ ሻዕ ድብሉ እዮም። መዓስከር የብሉ፣ ደንበ ኣለዎ። ናይ ጓሶት ደንበ ጸባ ነይርዎ፣ ሃብታማት ኤርትራውያን ዝጠሓስዎ በረኻ ኩን ኢሉ እዩ። ኣብኡ እዮም ክበልዑ ክሰትዩ ተኣኪቦም ነይሮም። ጸባ እንዳሰተዩ ማይ ጨባ ብራሕ ገለ መለ። ከምዚ ናይ ሳሕል ድፋዕ ዝነበሮ፣ ከምዚ ናይ ናቕፋ ድፋዕ ዝነበሮ፣ ከምዚ ታሪኻዊ ቦታ ከምኡ ከይመስለኩም ንትግራዋይ ስለ ዘይትፈልጥዎም ገለ መለ ማለት እዩ። ሕጂ ትግራዋይ ኩሉ እዚ እንታይ እዩ እንድሕር ኢልና ወላ ሓንቲ ነገር የብሉን። ሕጂ ትግራዋይ ስለ ዝኣተወ መንግስቲ ኮይና ጅግና ኢና ገለ መለ ንመን እዮም ዝዕሽዎ? ነቲ ካብኦም ዝደንቆረ ኣቦኦም ወይ ዝደንቆረት ኣዲኦም እዮም ክዕሽዎ ዝኽእሉ ትግራዋይ። ሕጂ እዚኦም ገንዘብ ዘለዎ ትግራዋይ ሃብታም እንድሕር ኮይኑ ገንዘብ ተሒዙ እንታይ ይመስሎ መስለኩም? ምሁር፣ ምሁር እዩ ዝመስሎ እንድሕር ገንዘብ ኣለዎ። ፈላጥ መስሎ። ኣነ ዶክተር እየ ዝብል መዓርግ ሕዝ፣ ኣነ ጀነራል እየ ዝብል መዓርግ ሕዝ። ዝኾነ ትግራዋይ ገንዘብ እንተለዎ ማለት እዩ። ሕጂ ገንዘብ ነዞም ሰሪቖም ሰሪቖም ዝሓዝዎም ደቂ ዓድዋ ምሁራት ይመስሎም፣ በላሕቲ ይመስሎም፣ ወይ ንሕና ገበርትን ሓደግትን ኢና ዝመስሎም። ኣነ ከም ትግራዋይ ውኻርያ ኣደይ ካብ ትወልደኒ ርእየ ኣይፈልጥን እየ። ኣነ ኣቦይ ብውሕዱ ልዕሊ 150 ተጋሩ የዕብዩ ኣቦይ። ብውሕዱ ብዘይ ምግናን እየ ዝብለኩም። ልዕሊ 150 ተጋሩ እዚኦም ዝብለኩም ዘለኹ ኦሪጂናል ደቂ ኣቦይ እየ ዝብለኩም ዘለኹ። ባዕሉ ዘዕበዮም። ሓረስቶት ርባዕ፣ ጓሶት፣ ጠሓንቲ፣ ንኣጣል ዝሕሉ፣ ኣባጊዕ ዝሕሉ፣ ግራት ዝጽህዩ፣ ገዛ ዝሰርሑ፣ እዚኦም 150 ኣቦይ ዘዕበዮም። እቶም 800 ዝልምና ኣብቲ ገበላ ናይ ኣቦይ ዝሓድራ ከ እንተሪኢኹም፣ ናይ ነፍሲ ወከፍ ኤርትራዊ እየ ዝብለኩም ዘለኹ ሕጂ። 800 ሓደ ሰብ ኤርትራዊ የድርሮ። ሓርጭ ሂብካየን ሰንኪተን ክበልዓ ዘይክእላ ኮይና ኣዴታቶም። ዋላ ቅጫ ክስንክታ ዘይክእላ የለን። ኢዶም ኣብ ምልማን ጥራይ። ዋላ ነቲ ቅጫ እኮ እዮም ሰንኪቶም ዘይበልዑ። ስለዚ ሕጂ ኩሉ ግዜ እንተሪእናዮ፣ እዚ ትግራዋይ ንዘይፈልጥ ሰብ ሕጂ ነዞም ሓደ ክልተ ኤርትራውያን መንግስቲ ዝመስሎም ገለመለ ኣብ መቐለ ገዛ ዝሰርሑ ከም በዓል ዓንዲት ትግራወይቲ ሰበይቱ፣ ንሱ ትግራዋይ ገዛ ሰሪሑ፣ ከም በዓል ወዲ ራፋይነ ትብልዎ ትግራዋይ ንሱ፣ ነዚኦም ከምዚኦም ሕጂ እንታይ ገብሩ? ኣብአን ከይዶም ገለመለ ክዛወሩ ስለ ዝደልዩስ ከምዚ ትግራይ ዘሎ ሰብ ዝመስሉ። ትግራዋይ ብመትከል ዶ ትግራዋይ ዝፈልጦ ሰብ ትግራዋይ ዝውንኖ ነገር ወላ ሓንቲ የብሉን። ዝውንኖ ነገር ህዝቢ ኤርትራ ዘይውንኖ ሓሶትን ስርቅን ጥልመትን ክሕደትን እዚአን ጥራይ። ካልእ ወላ ሓንቲ ሞያ የብሉን። ሕጂ እዚኣቶም ኩሉ ግዜ እንታይ እዮም? ኣብ ኤርትራ ዘሎ ሰላምሲ ሰላም የለን እንተበልካያ ትግራዋይ ዓሻ ጥራይ ኮይኑ ትብል። ምኽንያቱ ኩሉ ሜድያ ናይ ትግራይ እንተሪኦሞ ብዛዕባ ኤርትራ ጥራይ ይዛረብ። ዝኸፍአ ወሪድዋ ዘሎ እኮ ትግራይ እዩ። ናይ 28 ዓመት ስልጣን ተመንጢላ፣ ዝሰርሐቶ ገዛ ገዲፋቶ መፅያ፣ ዝዘመደቶ መሬት ተሓዲጋ። ካብዚ ዝኸፍእ ትግራይ ኣሎ። ብዛዕባ ትግራይ ገዲፍካ ነቲ ህዝብኻ ደኣ እንታይ ትብሎ ኢኻ? ባንዳ። ባንዳ እንታይ ማለት እዩ? ሽፍታ። ሽፍታ ካብ ወያነ ናይ ስልጣን ዓድዋ ዝኸፍእ ሽፍታ የለን። ኣበይ ስብሓት ነጋ ብትሕቲ ዕድመ ቆልዑ ትፃወት፣ ኣበይ ፀሃየ ብትሕቲ ዕድመ ቆልዓ ትፃወት፣ ኣደ ተጋደልቲ ናይ ትግራይ ኩለን ብጥሜት እንዳለመና ፈቐዳ ፅርግያ ከዳ፣ ንሳቶም ብሚልዮናት ዶላራት ኣብ ወርቂ ኩርሲ ከፍሉ በዓል ፀሃየ፣ በዓል ጀነራል ፃድቃን፣ በዓል ዶክተር ደብረፅዮን ዝትሪእዎ ዘለኹም። እዚኦም ሲ ሕጂ ናይ ትግራይ እዚኦም ባንዳ እዮም ክብለካ ተኮይኑ፣ ባንዳ ማለት ቃል ብቃል ሽፍታ ማለት እዩ፣ ወይ ሰራቂ ማለት እዩ። እዚኦም ሲ ሕጂ ካብኦም ዝኸፍእ ኣለዉ። ናይ ትግራይ ፀላእቲ እዚኦም እዮም። ህዝቢ ትግራይ ግን ነዚኦም ኣይፈልጦም እዩ። ስለምንታይ? ኣይተማህረን። እዚኦም ከማን ኣብ ሳሕል ምሂርናዮም ብዛዕባ ምሕደራ ናይ ሰብ ዘይፈለጡ ሲ ብዛዕባ ናይ ፅይቅነት ናይ ሓሶት ግን ኩሉ ግዜ ኮለል ይብሉ። ሕጂ እቲ ገንዘብ ተኣኪቡ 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 እንታይ እዩ ኮይኑ መስለኩም? ተኣኪቡ ተኣኪቡስ ውሕ መበሊ ነኽለባትካ። ሕጂ ከምዚ ምሻሎ ሎማዓንቲ ኩዕሶ ንፃወት ዝበሃል ኣሎ። እወ፣ ኩዕሶ ንፃወት። ሎማዓንቲ እባ ባንዴራ ሰማያዊት ንሓዝ እሞ፣ ብዛዕባ ኮይዳ። ኣነ ትግራዋይ እየ ዝብል ባንዴራ ናይ ኤርትራ ክሕዝ መሰል እዩ። ዋላ ክሕዛ እንተደለየ ኣየምሕረሉን እዩ። ምኽንያቱ እዛ ባንዴራ እዚኣ ኣብ ጥቓ ትግራወይቲ ክሪኣ ከማን ኣነ ኣይደልን እየ። ኣይተምሕረሉን እያ ዋላ እንተሓዛ። እዞም ኣብኣ ዘለዉ ተሰቒልዎም ትሪኦም ኣለኹም ትሽዓተ፣ እሶም እዮም ዋናታታ። ብጀካ እዚኦም ነዛ ባንዴራ እዚኣ ክሕዛ ኣይፍቀደን። ተወሊድካላ እንድሕር ኮንካ ንኤርትራ፣ እወ፣ ንስኻ ኸኣ ከምቲ ዘዕበየትካ የዕብያ ዘይኮነስ ጽቡቕ ነገር ሕሰበላ። ብዘካ እዚኦም ግን ንባንዴራ ኤርትራ እታ ሰማያዊት ይኹን እዚኣ ኹን ክሕዛ ግን ኣይፍቀደን። ስለምንታይ ዘይፍቀዶ እንተኢልና፣ ኣነ ዘይገንዘበይ ክሕዝ ኣይደልን እየ። ቢንያም ዘይገንዘቡ ክሕዝ ኣይደልን እየ። ምልእተ ዘይገንዘባ ክትሕዝ ኣይትደልን እያ። እዚኦም ዘይናቶም ክሕዙ ደኣ፣ ኣነ ባንዴራ ናይ ዓጋመ ኣነ ከቕርቦ ኣይደልን እየ። ናይ ሰላም ባንዴራ ኢሎም በዚ ናይ ኣቢ ዘሎ ባንዴራ፣ በዚ ናይ ኢሳያስ ዘሎ። እንካ ግዛኣዮ ኢሉና ዓጋመ፣ ኣነ ኤርትራዊ ኣነ ኣይቅበሎን እየ ነዚ። ወላ እቲ ሰላም ተሓንኪኹ ዶ ይጠፍእ? ኣይቀርቦን እየ፣ ኣይሕዞን እየ። ንዓይ ብውልቀይ እየ ዝብለኩም ዘለኹ ሕጂ፣ ብውልቀይ። ምኽንያቱ ንዓይ ናተይን እዩ እዚ ባንዴራ እዚ። ባንዴራ እኮ ትርጉም ኣለዎ፣ ሰንደቕ ዕላማ እዩ። ሰንደቕ ዕላማኻ ብሉፃን ሕሩያን ዝኸፈልካሉ። ብሉፃን ሕሩያን ዝኸፈልናሉ ኣንፃር ናቱ ነታ ሃገር ክግምጥል ዝኸይድ እንታይ መሰል ኣለዎ ክሕዛ? ዘይግብኦ። ስለዚ ባንዴራ ናይ ኢትዮጵያ ናይ ትግራይ ክሕዝ መሰል ኣለዎ። ምኽንያቱ ናይ ትግራይ ኩሎም እዞም ናይ ኣንፃር ሕጂ ዘለዉ ሰዓት ናይ ትግራይ እንዲዮም፣ ናይ ትግራይ ባንዴራ ሓዙ። ስለዚ ምስ ትግራይ ኮይና ሓቢርና ክንወጋኩም ምፁ። እንታይ ኮለል ትብል ኣለኩም? ኣብ እንግሊዝ ኮንኩም ከምዚ የማነ ንጉሰ ዝበሃል ሓደ ትግራዋይ ሪኢኹሞ? እወ። ከምኡ ጌርኩም ኪዱ እስኪ ንኤርትራ። ኣነ ካብዚኣ ከይደስ ክቃለሰላ እየ ዝብል ሰብ ተሎ እስኪ ይበገስ። ናይ ብሓቂ ተቃዋሚ እንድሕር ኣለኻ ኣብዚ 80 ዓመት ተቐመጥ፣ 40 ዓመት ተቐመጥ፣ 30 ዓመት ተቐመጥ፣ ድልዋት ኢና። ኣበይ ኣብ ፅርግያ ለንደን ዶ? ድልዋት ኢና። ኣበይ ኣብ ፅርግያ ጀኔቭ ዶ? እዚ ድልውነት ናትካ። ምናልባት ነዞም ኣብዚ ዘለና ሃገራውያን ምሳኹም ትቆፅሩና ትኾኑ። ብዘረባ ጥራይ ኣይኮነን ኢና። ዋላ ብግብሪ ምስ ሃገርና ኢና። ዋላ ብግብሪ ምስ መንግስትና ኢና። ሓገዝ ዘድሊ ተኮይኑ ኣብ ሓገዝ፣ ውዳበ ዘድሊ ተኮይኑ ውዳበ፣ ዝግበር ነገር እንተሎ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ እቲ ኣፍቃሪ መንግስቲ፣ ኣፍቃሪ ህዝቢ ሓደ ኣካል እዩ። ንሕና ኣብዚ ኣለና፣ ኣብኡ ከ ኣለና። ክልተ ኢድ ኣለና። ኣብዚ ኣለና፣ ኣብኡ ከ ኣለና። ዘድልየና ምስ መንግስትና ለይትን ቀትርን ኤን ሜን ተባሂልና ሽግርና ንፈትሕ። ካልእ ዝትረፍ። ስለዚ ከምዚ ናትና ሓደ እንዲና ዘለና፣ ስኻ ደኣ ንናቕፋ ዘይትኸይድ፣ ንሰሓል ዘይትኸይድ፣ ኣብዚ ምናልባት ስራሕ ተመዲበ ኾን እንታይ ትፈልጥ ስኻ? ስኻ ኸ እንታይ ኢኻ? ንለውጢ ክተምፅእ ሰሓል ተበገስ። የማነ እንታይ ክገብር ከይዱ? ንዓድዋ ክስዕር ከይዱ ኣሎ ንኣዲስ ኣበባ። ተበገስ ኣብ ዘለኻ ተቃውሞ። ስለዚ ስቕ ኢልኩም ፅርግያ መኪናኹም ክትሕልቁ ውዕውዕ ትብሉ ኣኽላባት ናይ ዓድዋ፣ ኣኽላባት ናይ ተንቤን፣ ወላ እቲ ላይፍ ግን ኩሉ ግዜ እንታይ እዩ? እንድሕር ርኢናዮ ሞት ኩሉ ግዜ ጠራዕራዕ ክብል ክሳዳ ዝተቆርፀት ጠበቕ ግን እንታይ ትገብር? ዋጋ የብሉን። ጭራ ጥርጥር ይብል እዩ። 1 ሰዓት 3 ሰዓት ዝፀንሕ እዩ። እዚኦም ከ ዓመት 2 ዓመት ዋላ እንተንገራርዑ ንዓና ንኤርትራውያን ሓንቲ ነገር ክገብሩና ስለ ዘይክእሉ ኩሉ ግዜ ግን ንሕና ኤርትራውያን ክንገብሮ ዘለና እንታይ ኢና ክንገብር ዘለና? እዚኦም ውዕውዕ ዝብሉ ገለመለ ብኦም ክንጭነቕ የብልናን። ስለምንታይ ደኣ ንዛረበሉ ኣለና? ሚድያ ኩሉ ግዜ መልሲ ዝግብኦ ስለ ዝኾነ ነዚኦም እቲ ዝግብኦም እንድሕር ሂብና ሕጂ እቲ ዝጋገ ዘሎ ሰብ ውሕድ እዩ። ኣየናይ እቲ ሃገራዊ ንቕሓት ዘይብሉ ቆልዓ? ገሊኦም ሰብ ጭንጋዓት ኣለካ ምሽ፣ ዲሞክራሲ ፅብቕቲ ጓል ሒዝካ ትኸይድ ኣለካ ምሽ፣ ሕርማ ሒዝካ ትሓድር ኣለካ ምሽ፣ ከም ድልየትካ ትገብር ጨጉርኻ ቲንታ ትገብረሉ ኣለካ ምሽ፣ ናይ ሕማመይ ኣለካ ምሽ፣ እቲ መንግስቲ ኬላ ዘይብሉ ኸውን። ነዚኦም ወዲ ከምዚኦም ከ ኢና ንሕና ኣብ ልቦም ክንመልስ ቆልዑ ስለ ዝኾኑ እንተዘይኮይኑ ንሕና ምስዚ ኣብዚ ዘለናዮ ደረጃ ምስዚኦም ኣቲና ክንዛረብ ምስዚኦም ክንቋየቕ ገለ መለ ገለ ወላ ሕልናና ከማን ኣየፍቅደልና። እቲ ዝስራሕ ሰሪሕና ኢና። ወያነ እንድዩ ከም ናይ መንግስቱ ሃይለማርያም ሕኽኽ ኣቢልና ኣብቲ ዘድለየና ዓዲ ወሲድና ተወዲኣ። ኣነ ትግራዋይ እየ ጅግና እየ ተበገስ። ዓቕሚ ኣለካ ትግራዋይ ኪድ። ኣዲኣ ገዲፋስ ሓትና ትናፍቕ ዝበሃል። ኪድ ንኣዲስ ኣበባ፣ ኣዲስ ኣበባ እዩ ዘሎ ገዛኻ ተበገስ። እታ ስብእነት ናይ ትግራይ ክተርእዮ ተደሊኻ ንትግራዋይ ማለት እዩ። ስለዚ ትግራዋይ ንኩናት ኣይተዓደለ፣ ንምዕጅግና ኣይተዓደለ። ለይቲ ደቂሱ ማእሲ ሂብካዮ ኣብታ ማእሲ ሓሪኡ ዝሓድር ትግራዋይ ሰብ መሲልኩም ኣብዚ ኣዋልዶም ስለ ዝሓቆፍኩም፣ ወይ ከዓ ደቆም ስለ ዝሓዝኩም ገለመለ ወይ ገዛ ከይድኩም ስለ ዝተዛወርኩም ምስ ትግራዋይ ንኤርትራዊ ከተዛምዶ እንድሕር ትሓስብ ኣለኻ ዓሸሹ ኢኹም። ስለ ዘይትፈልጥዎ ኣብዚ ኣብ ክንደይ ሕንጣጥ ኣሎ ፃብዕትኩም ፍለጥዎ። ቅድም ትግራዋይ መን እዩ ስለ ዘይትፈልጥዎ እዩ ትፀገምኩም እሞ። ስለዚ ንሕና ኩሉ ግዜ እቶም ናይ ሎሚ ምሸት ኣርእስትና ክበልዕ ዝበለ ሓዊ ይኹን ዝበሃል። እቶም ክትበልዑ ክትብሉ ኣብ ዘይትወፅዎ ታኼላ ትኣትዉ ዘለኹም፣ ክትበልዑ ክትብሉ ኣብ እግርኹም ዘሎ ስጋ ዘይኮነ ኣብ ልዕሌኹም ዘሎ ሓቕሊ ዘይትርእዩ ዘለኹም ኤርትራውያን እየ ድብል ዘለኹ ሕጂ። ኦሪጂን ኤርትራውያን እንተለኹም። ስለዚ ሕጂ ዘይትበልዕዎ ገንዘብ፣ ክትበልዕዎ ከለኹም ሓዊ ዘቃፅለኩም ገንዘብ፣ ዝጠቅም ዘይጠቅም ኣብ ዘይከውን ግዜኹም ኣይተባኽኑ። ነፍሲ ወከፍ ኤርትራዊ ክፈልጦ ኣብዚ ሰዓት እዚ እሱ ክገብሮ ዝግብኦ እንታይ እዩ? ህይወቱ ክመርሕ። ህይወትካ ምራሕ። ሞያ ድዩ? ስራሕ ድዩ? ገንዘብ ድዩ? ንስኻ ኣብቲ ንዓኻ ክሃንፀካ ዝኽእል ሞያ ትቆረን። ኣብ ዘይጠቅም ፅላለት ናይ ወያነ ሕጂ ከይድካ ከፅልለለይ ኢልካ እንድሕር ትሓስብ ኮንካ የለን። ፀሓይ በርጫሕታ ከማን ክከላኸለልካ ኣይክእልን ትግራዋይ። ገንዘብ ዳ እንታይ ክገብረልካ? ንጓል መለስ ዘይጠቐመ ፅርግያ ፅርግያ ትሸንል ኣላ። ንደቂ ፀሃየ ዘይጠቐመ እንታይ ትርጉም ኣለዎ? ገንዘብ ኣይጠቕመኩም እዩ። ስለዚ ነቦይ ስብሓት ነጋ ከማን ገንዘብ ኣይጠቐመን። ኣይጠቐመን፣ የውሎ ይሓድር። ስለዚ ሲ ኣብ ከምዚ ዓይነት ኣይትእተዉ። እቶም ንእስ ንእስ ዝበልኩም ዕድመ እሞ ኸዓ ኤርትራውያን ኣብኡ እንተለኹም እየ ዝብል። ኣብቲ ከምዚ ምንግርራዕ እንተለኹም ተስኡ ካብኡ። ክዳንኩም ተሓፂብኩም ምስ ህዝብኹም ተፀንበሩ። ክዳንኩም ሕፀብዎ። ስለዚ ምስ ህዝብኹም ተፀንበሩ ክብለኩም ደሊ። ፅን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ልሙድ ኩሉ ግዜ መደብና መደብ ደቂ ሓደ ልቢ ናይ 1 ሰዓት ፕሮግራምና ሰዓትና ኣኺሉ ኣብዚ ክንዛዝም ኢና። ስለዚ ኣብ ዝመፅእ መደብና ክሳብ ንራኸብ ከምቲ ወትሩ ክብርን ሞገስን ንጀጋኑ ሰማእታትና፣ ስንኩላትና መናእሰይ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ንሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገድል ኤሪትርያ።